ሰላም ሰላም ዝኸበርኩም ተኸታተልትና፣ እሞ ከምቲ ብዝተፈላለየ ኣጋይሽ እንመፀኩም ንሎሚ እውን ብፍልይ ዝበለ ጋሻ ኢና ኣብ ጉዕዞ ስፖርት ሃገርና ዘተኮረ፣ ኣብ 80ታት ብፍላይ ኣብ 90ታት ዝነበረ ተዘካሪ ናይ ስፖርት እዋናት ብምትኳር ሓደ ካብቶም ናይ ሽዑ ኣብ 80ታት ተዓዘብቲ፣ ብ90ታት ድማ ካብቶም ቀንዲ ተቐዳደምቲ ኣብ ቅድድም ብሽክለታ ዝነበረ ሙሴ ኣስሄል ሒዝናልኩም መፂና ኣለና። ብተናፀል ኣብ 80ታት 90ታት ዝነበረ ናይ ስፖርት ጉዕዞ ቅድድም ብሽክለታ ሓደ ብሓደ ክገልፀልና እዩ። ናብ ጋሻና ከብለኩም። ሙሴ ኣስሄል፣ ብቐዳምነት እንኳዕ ደሓን መፃኻ ናብዚ ዕድሜና። እንኳዕ ብደሓን ፀናሕኻ። ነዚ ዕድመ ዝገበርካለይ ከዓ ከመስግነካ ደሊ። ፅቡቕ። እስከ ሙሴ፣ ቅድሚ ናብ ዝርዝራዊ ዕላልና ምእታውና፣ መን እዩ ሙሴ ኣስሄል ንዝብል ካብ ድሕረ ባይታኻ ጀሚርካ ናብቲ ዕላል ክንኣቱ። ሙሴ ኣስሄል ካብ ኣቦይ ኣቶ ኣስሄል ዕቑባ ሚካኤል፣ ካብ ኣደይ ወይዘሮ ገነት ወልዱ ብ15 ግንቦት 1974 ኣብ ኣስመራ ተወሊደ ማለት እዩ። ከም ኩሉ ወዲ ኣስመራ ከዓ ኣብ ኣስመራ እዩ እቲ መባእታን ዋላ እቲ ካልኣይ ደረጃ ቤት ትምህርትን ኣብ ኣስመራ። ኣብ መጨረሻ ካብ ቀዳማይ ክሳብ ሻድሻይ ኣብ ኦርሰሊኒ ዝበሃል ቤት ትምህርቲ፣ ካብ ሻድሻይ ክሳብ ሻምናይ ኣብ ካምቦኒ፣ ካብ ሻምናይ ክሳብ፣ ኖ፣ ካብ ታሽዓይ ክሳብ ዝውድእ ኸ ኣብ ሳንታ ኣና ማለት እዩ። ኣብ ዝተማሂረ። እዚ መስል ታሪክ ህይወት ሙሴ ኣስሄል ማለት እዩ። ሕፅር ዝበለ። ፅቡቅ ሙሴ፣ ናብ ጉዕዞ ቅድድም ብሽክለታ ዝኣተኻሉ እስከ እሱ እውን ኣትሕዘና። ታሪክ ቅድድም ብሽክለታ ሓደ መጀመርያ ከምዚ ትብሎ ዘለኻ ኣብ ምድጋፍ ጥራይ ኢና ነርና። ምኽንያቱ ኩሉ ውድድራት ኣብ ውሽጢ ከተማ ኣካየድ ስለ ዝነበረ፣ ብዝሒ እቲ ትኸዶ ቦታ ከዓ ስለ ዘይብልካ፣ ሰዓት ናይ ንግሆ ኩዕሶ ተፃዊትካ ኣብ ኮርሶ ኢኻ ትኣቱ ነርካ። ኣብ ግደ ሓቂ መፂኻ ክትሪኦ ከለኻ ልክዕ ከምቶም ዕሉላት ደገፍቲ ይነበርኩን ኣነ። ምኽንያቱ ልዕሊ ብሽክለታ ዝሰርዖ ዝነበርካ ኣትሌቲክስ እዩ። ኣትሌቲክስ ዋላ ንምርኣይ እየ ዝፈቱ ነይረ። ኮይኑ ግን ኣብቲ ባፅዕ ኣብ ዝተታሕዘትሉ እዋን፣ ኩልና ከም ንዝክሮ ነዳዲ ስለ ዘይነበረ፣ ማኪና እውን መዛወሪ ስለ ዘይነበረ፣ ስለ ዘይፍቀድ ዝነበረ፣ ብሽክለታ ክገዝእ ተገዲደ ማለት እዩ። ኣብ 90 ምዃኑ እዩ። ኣብ 90፣ ኣብቲ መጀመርያ 90 ማለት እዩ። ብድሕሪኡ ብሽክለታ ክገዝእ መደብ ምስ ገበርኩ፣ ካብ ትኩስ ኢና ገዚእና። ሃብተኣብ ሰሎሙን ናይ ቀደም ተቐዳዳማይ ናይ ጋንታ ዳህላክ ነበረ ማለት እዩ። ኣጋጣሚ ሽዑ ኬርዳ ዝበሃላ ናይ መቀዳደሚ ብሽክለታ ስለ ዝነበራ፣ ኣነ እውን ግደ ሓቂ ንዓይ ኣይደለኹን፣ ግራሴላ ገለ ክገዝእ እየ ደልየ ነይረ። እዚኣ ትሕሾ እምበር ተኽኢሉ እውን ብሽክለታ ይቀዳደም ስለ ዝበለኒ ወላዲየይ፣ እሳ ተገዚኣትለይ። በዛ ኬርዳ ትበሃል ብሽክለታ ከዓ ልክዕ ወርሒ 4 1990 ኣብ መደብ ህፃናት ሃይለ ውድድረ ጀሚረ ማለት እዩ። ባያታ ናይ መጀመርያ ውድድርካ ትፍልም ዘላ። ድሕሪ ዝቐጸለ ጉዕዞ ህይወትካ ኣብ ቅድድም ብሽክለታ እንታይ ይመስል? ኣብኡ እቲ ቅድም ንገብር ከለና ከም ፋልማይ ካብ ኩሉ ነገር ድሑር እዩ ነይሩ ሽዑ። ምኽንያቱ እቲ ስምዒት ዳ እዩ ነይሩ እምበር እቲ ዕጥቂ ነበረን። ጎልፎ እንዳ ጎልፎ ማእለማ ጎልፎ ከድካ ኢኻ እቲ ዕጥቂ ዋላ እቲ ናይ ስረ ማለት። ተቐዳደምቲ እውን ብዙሓት ኣይነበርናን። ብፍላይ ኣብ መደብ ህፃናት በዚሑ ተተባሂሉ 12 ኪሎ ሜትር ኢኻ ትገብር። እቲ ናይ ትረኒን ኣፍልጦ እውን ኣይነበረን። ግን ካብቲ መጀመርያ ኣይወዳእኹን፣ ብድሕሪኡ ወዲአዮ። ኣብ ሳልሳይ መዓልቲ ሓምሻይ ኣትየ። ብድሕሪኡ ተተፀጊዕኻ ምኻድ ኩሉ ተቐዳዳማይ ምስ ነናቱ ተፀጊዑ ይኸይድ ስለ ዝነበረ፣ ምስ ደሳለ ነጋሽ ከዓ ብዝጋ ዝምድና ስለ ዝነበረና፣ ናይ ፀወታ ዝምድና። ብስጋ ቤተሰብ ስለ ዝኾነ፣ እወ፣ ግድን ነቶም ልዕሌኻ ዘለውስ ሓበሬታ ካብኦም ክትደሊ ናይ ግድን እዩ። ስለዚ ከምኡ ስለ ዝነበረ ብመንገዲ ከምኡ እናገበርካ ልክዕ ንሓደ ዓመትን ገለን ኣብ መደብ ህፃናት ድሕሪ ምፅዋት ዳርጋ 2 ዓመት ከይቀረብኩ ከለኹ ሽዑ ናብ ካልኣይ ዲቪዥን ክሓልፍ ተገዲደ ማለት እዩ። ኣብ ካልኣይ ዲቪዥን ከዓ ልክዕ ደድሕሪኡ ኸይ ስለ ዝነበርኩ እታ ጋንታ ሓይሊ ኤሌክትሪክ ትበሃል ጋንታ እያ ነይራ። ኣብ ካልኣይ ዲቪዥን እውን ብዝርዝር ደኣ ክንመፆ ንኽእል እምበር ኣብ ካልኣይ ዲቪዥን ልክዕ ኣብታ ጋንታ ኣትየ ማለት እዩ። ሓይሊ ኤሌክትሪክ። እዋ፣ ሓይሊ ኤሌክትሪክ ኣብኣ ዓመት እየ ተፃዊተ። ዓመትን ገለን ምስ ተፃወትኩ ምስቲ ዝነበረ ዓቕሚ ብፍላይ ኣብ ካልኣይ ዲቪዥን ካብቲ ኣብ ዓበይቲ ዘረኣኽዎ ብቕዓት ኣነ ዝብሎ ሰብ ዝብሎ ካሊእ እዩ። ኣብ ካልኣይ ዲቪዥን ልዑል ብቕዓት ነይሩኒ። ስለዚ ግድን ክሓልፍ ኣለኒ ስለ ዝተባህለ ኣብ ቀዳማይ ዲቪዥን ሓሊፈ ማለት እዩ። ሽዑ ኣብቲ እዋንቲ ዮናስ ዘካርያስ ሓያል ቮላችስታ ዝነበረሉ ማለት እዩ፣ 93 መጨረሻ። እንታይ ትበሃል ጋንታ ኣቲኻ ቀዳማይ ዲቪዥን ሽዑ? ስካንያ። ካብ ሬድሲ፣ ካብ ቀይሕ ባሕሪ ኤልፓ ስካንያ ስለ ተሰጋገሩ ኣብ ስካንያ ከለዉ። ደይርስዖ ሽዑ እዋን ንመጀመርያ እዋን ኣትየ ንመጀመርያ ናይ ሰልዲ ናይ ገለ ዝነበረሉ ቮላታ እየ ዝስዕር ነይረ። እቲ ናተይ ነጸብራቕ ካብ ሽዑ እዩ ዝጅምር ማለት እዩ። መጀመርያ ኣቲኻ እታ ናይ ጉንበት 24 ዋንጫ ዝነበረት ከኣ ባዕለይ ክወስዳ ክኢለ ማለት እዩ። ብኸምዚ እንዳበልካ 94። 94 ወርሒ 6 ሽዑ ናብ ሳዋ ከይደ ማለት እዩ። ምስ ኣባል ቀዳማይ ዙርያ ምስ ሳዋ ከይደ፣ ኣብ ሳዋ ግቡእ ተዓሊመይ ድሕሪ ምግባር ኣብ ናቕፋ ተመዲበ ማለት እዩ። ካብ ናቕፋ እውን ሓደ እዋን መጽየ ኣብ መንጎ ብዕረፍቲ ተሰዲደ ብሕክምና ኮርሰ ገይረ ዘይርስዖ ሽዑ ሰለሙን ኣበራ ዝበሃል ጋዜጠኛ ናይ ስፖርት ኣዳላዊ። ኣብታ ውድድር ኣብ ሲነማ ሮማ እያ ተገይራ። መጽየ ንያንከ ወርሒ ከይገበርኩ ገይረ ሳልሳይ ወጽየ። በጃኻ ኢለዮ ንሰለሙን ኣይተቃልሓያ እዚኣ። ምኽንያቱ ኣሃደይ እንድሕር ሰሚዖማ ሓሚመ ኢሉ ከይዱስ ከመይ ገይሩ ተወዳዲሩ ክበሃል ስለ ዝኽእል በዚኣ ተባሂልና። ብድሕሪኡ እውን ንሳዋ ከይደ፣ ንቦታይ ከይደ ኣገልግሎት ወዲእና ምስ መጻእና ኣርባዕተ ወርሒ ኸውን ትረኒን ምስ ገበርኩ ኣብቲ እዋንቲ ስካንያ ፈሪሳ ናብ ሬሲ ናብ ናይ ወዲ ቫካሮ ጋንታ ትኸይድ ስለ ዝነበረታ ጋንታ ኤፍሬም ዮሃንስ ዝበሃል ነይሩ ቁብ ኣብ ዓቕሙ ደሓን ክስታይ ዝኾነ እታ ጋንታ ንዕኡ ውፅያ ንዓይ እትያትኒ ማለት እዩ። 96 ወርሒ 3 ከዓ ምስ ሬድሲ ናይ ተወልደ ቫካሮ ማለት እዩ። ክሳብ 99፣ ክሳብ 98 መጨረሻ ወርሒ ምስኣ ተፃዊተ ብድሕሪኡ ዓዲ ጥልያን ከይድና። ካብ ዓዲ ጥልያን ምስ መጻኹ ብዝሰዓበኒ ናይ እግሪ ሕማም ካብ ብሽክለታ 99 ወሪደ ናብ ኣሰልጣኒ ተሰጋጊረ ማለት እዩ። ናይ እግሪ ብኸመይ መጺካ ማለት ሽዑ? ካብ ኣፍልጦ እዩ ዝብገስ። ምኽንያቱ ኣብ ዓዲ ጥልያን እቲ ቦታ ሃይ ኣልቲቲዩድ ስለ ዝኾነ ሞር ኦክሲጅን ኣሎ። እቲ ኡ ንገብሮ ነበርና ልምምዳት ልክዕ ኣብዚ ከተግብሮ ፈቲነ ማለት እዩ። ናትና ሎው ኣልቲቲዩድ ስለ ዝኾነ ሞር ኦክሲጅን ኣይትወስድን ኢኻ። ከምኡ ስለ ዘይውሰድ ኣብዚ ክገብሮ ምስ ከኣልኩ ልዕሊ ዓቕሚ ኮይኑ እገር። ምኽንያቱ መትኒ እዩ፣ ናይ መትኒ ጸገም እዩ። ኩሉ ግዜ ካርቦሃይድሬት ብኦክሲጅን ክትስሕቦ ከለኻ እንድሕር ከም ድላዩ ዘይኣቱ ኮይኑ ነድርን ቁጥዐ ናይ መሓውራት ናይ ነርቭታት እዩ ደምጽእ። በዚ ዓይነት መንገዲ ከምኡ እውን ሓደ ሓደ ናይ ሕክምና ጉድለት ፕሮቲናት ገለመለ ነይርዎ። ብኡ ዝሰዓበ ተቓሊሰ ንኽቕጽል፣ ምኽንያቱ ብጽቡቕ ብቕዓት ስለ ዝነበርኩ። እንተረኣኻያ ግን ኣይትኸውን እያ ተይልካ ኣይትኸውን እያ፣ ብሰንካ ወሪደ ማለት እዩ። ካብ ቅድድም ብሽክለታ ዓለም ኣብ 99 ወሪድካ ማለት እዩ። ሙሴ፣ ኣብ ካልኣይ ዲቪዥን ምስ ኣቲኻ ኣብ ሓይሊ ኤሌክትሪክ ኣይኻ ኣቲኻ። እስከ ካብቶም ኣብኡ ዝጸንሑኻ ኣባላት ወይ ተጻወትቲ ቅድድም ብሽክለታ ክዝክረሎም ተኸታተልቲ ኤምኤን። እወ፣ ካልኣይ ዲቪዥን ዳርጋ ሓደ ክልተ እዮም ነይሮም ጸኒሖምኒ። እቶም ዝተረፉ ኣነ ምስ ኣተኹ እዮም ጽዮም። ክሳብ ሕጂ ዘይርስዖ ጅግና ተቐዳዳማይ ነይሩ። ኣብ ኩሉ ኸኣ ጅግና እዩ። ስዉእ ዓብዲላህ ኢማም ዝበሃል ነይሩ ወዲ ጋንታ። ኣዝዩ ሓያል ተቐዳዳማይ ነይሩ። ኣብቶም ዝነበርና ተቐዳደምቲ እቶም ኣለዉ ዝበሃሉ ኣነ፣ እሱ፣ ዓብዲላህ ማለት ሮቤል በርሀ ዝበሃል ነይሩ። ክልተ ኣሕዋት ነይሮም፣ ቼንቶን ሮቤል ዝበሃሉን፣ ከምኡ እውን ወዲ ዘርሂን ዝበሃል፣ ኤርምያስ ዘርሂን ዝበሃል ነይሩ ኣብ ጋንታና። ዮናስ ተሊና ዝበሃል ከኣ ነይሩና ማለት እዩ። ስለዚ ዳሕራይ ሳምሶን ብርሃነ ዝበሃል ገለመለ እንዳዓበና፣ ኣነ ሽዑ ምስኦም ጽቡቕ ህይወት ኣሕሊፈ እየ። ግን ንዕኦም ገዲፈዮም ኣነ ግድን እቲ ብቕዓት ካብኦም ብርኽ ክብል ስለ ዝነበረ ናብ ዓበይቲ ከይደ። ግን ብፍላይ እዚ ድብለካ ዘለኹ ዓብዲላሂ ናይ ብሓቂ ስፕሪንተር እዩ። ናይ ብሓቂ ዝሰርሕ ሰብ እዩ ነይሩ። ከም ጃህራ ዘይኮነ ኣበርክቶ ኩሎም እኳ ነይርዎም ተተባህለ ብታ ጋንታ ዝያዳ ኩሉ ግን ኣነ ዝምስጠኒ ንዓይ ከኣ ከም ሓጋዚ ኮይኑ ዝገልጾ ሰብ እንድሕር ደኣ ነይሩ ኮይኑ እሱ እዩ ማለት እዩ። ዓብዲላሂ ኢማም በሃል ነይሩ። ኣብዚ ወራራት ናይ ወያነ እዩ ዝሰውየ ሕጂ። ኣብ ክንደይ ወራር ተሰዊኡ ይኾን ዓብዱላሂ? ኣነ ብርግጽ እዚኣ ክብላ ኣይክእልን እየ፣ እንተ ደይተጋግየ ግን ካልኣይ ወራር እያ። ምኽንያቱ ሓበሬታ ክንወስድ ከይድና ነይርና ኣብቲ ገዛ፣ ዋላ ስእሊ ኣምጺና እውን ኣብ ዞባ ማእከል ከምቲ ዝግብኦ ክብሪ ክንገብሮ፣ ስድራ ቤቱ ካብቲ ቦታ ተኣልዮም ጸኒሖም፣ ኣጋጣሚ እቲ ገዛ ክንረኽቦ ኣይከኣልናን። ብኸምኡ እንተዘይተጋግየ ግን ካልኣይ ወራር እዩ። ሙሴ ኣስሄል፣ ካብ ካልኣይ ዲቪዥን እውን ደሓር በቲ ዘመዝገብካዮ ብቕዓት ናብ ቀዳማይ ዲቪዥን ኣቲኻ፣ በዓል ዮናስ ሓላባይ ዝነበርዎ። እስከ ካልኦት ከ በዓል መን ነይሮም ኣብዚ ቀዳማይ ዲቪዥን? በዓል መን ጸኒሖም ካብኡ? ኣነ ኣብቲ መጀመርያ ኣብ ስካንያ ክኣቱ ከለኹ፣ ዳርጋ እቶም ዓበይቲ ኣሕዋተይ ክብሎም ዝኽእል ከም በዓል ዮሴፍ ኣለምሰገድ፣ ሚኪኤል ዘካርያስ፣ ዳንኤል ኣበበ፣ ዳርጋ ኣብ ምውዳእ እዮም ነይሮም እቲ ብቕዓት ዋላ። ኩሉ ግዜ ብሽክለታ ኣይትነብርን ኢኻ፣ ናብራ ስሕበካ ገለ ገለ ስለ ዝነበረ፣ ዓበይቲ ኣሕዋተይ እዮም ነይሮም፣ ከም በዓል ዮሴፍ ኣለምሰገድ፣ ዋኒኖም ስለ ዘለዎ ኩሉ ምስ ረኣዩ ብምስጋና እዮም ተፈላለዮም፣ ይኣኽለና ንሕና ሕጂ። ምኽንያቱ፣ ኩሉ ግዜ ንሕናሲ ስድራና እዮም ክስታይ ዝገብሩና፣ እሶም ግን ኩሉ ነገራቶም ባዕሎም እዮም ነይሮም። እምበር ኣብቲ ጋንታይ ዝነበርኩ እዋን እዞም ዝበልኩኻ ነይሮም ኩሎም፣ ዮሴፍ ኣለምሰገድ፣ ጻዕራም፣ ድላዩ ዝገብር ኣብ ግዜ ውድድር፣ ሚኪኤል ዘካርያስ ዓረብያ ዝበሃል ሳጉኡ፣ ዳንኤል ኣበበ ማለት እዩ። ሽዑ እዋን ከኣ ናብ እስካንያ ተጸንበረ ከኣ፣ ዋላ ናብ ቀይሕ ባሕሪ ስብሓት ኣስመሮም ነይሩ። ካብ ኣልታሕሪር፣ ካብ ክራይ ኣባይቲ ናብ ኣልታሕሪር፣ ካብ ኣልታሕሪር ከኣ ናብ ቀይሕ ባሕሪ፣ ናብ ሽማ ሃበኒ ኤልፓ ዝመጹ ማለት እዩ። ሽዑ እቲ እዋንቲ ዝነበሩ ኩሎም ነፍስሄር የማነ ተኸስተ ብዓቢኡ ኣሎ። ኩሎም ነይሮም ዮናስ ዘካርያስ ሽዑ እዩ ድሓልፍ ነይሩ ናብ ዓበይቲ ኣነ ኣብቲ ማእከሎት ከለኹ፣ ህጻናት ከለኹ ማለት እዩ። እምበር ዋላ ኣብኡ ኣብ ኣልታሕሪር ዝነበሩ ተጻወትቲ ነይሮም፣ ከም በዓል ዘርእዝጊ ነይሮም፣ ብዙሓት ኣተሽም ሓየሎም፣ ብዙሓት ተቐዳደምቲ ዓበይቲ ነይሮም። እቲ ሽዑ ዝነበረ ህይወት ካብዚ እንታይ ፍልይ ደብሎ እንድሕር ኢልካዮ፣ ኩሎም ሓያላት እዮም። ኩልኻ ብሓደ ኢኻ ትረኒን ትገብር። ከምዚ ሎሚ ሓደ ኮች ኣሎ፣ ናትካ ይህበካ ትኸይድ፣ ገለ ገለ ኣይኮነን። ብሓባር እዩ ኩሉ። ኩሉ ብሓባር ትራኸብ፣ ብገለ ተተራኸብካ ብሓንሳእ ትኸይድ፣ ዘድልየካ ጌርካ ትመጽእ ገለ እምበር፣ ከምዚ ትብሎ ዘለኻ ኣብቲ 80ታት ዝነበሩ ተጻወትቲ ብፍላይ፣ ኣዝዮም ዓቕሚ ዝነበሮም ደሳለዩና ከኣ እዮም ክሳብ 90፣ ክሳብ 94 ዝነበሩ እዮም፣ ካብ 86ናት ኣቢልካ ኣምጺኻ ማለት እዩ። ስለዚ እዚኦም መስሉ እቶም ሽዑ ዝነበሩ ተጻወትቲ ክብለካ። ምናልባት ዝረሳዕናዮም እንተለና ቀስ ኢልና ክንዝክሮ ንኽእል፣ ግን እቶም ኣውራ ከም ቁልዒ ንርእዮም ነበርና፣ ንዓና ኣያታትና ግን እዚኦም መስሉ። ደሳለ ነጋሽ ከኣ ኣሎ ማለት እዩ፣ ኣብኡ ከሎ ማለት እዩ፣ ኣብ ናይ ጋንታና ማለት እዩ። ኣብ ናይ ካልእ ጋንታ እንተሪኢኻ ኩሎም ኣለዉ፣ በዓል ቢንያም በረ፣ በዓል ክብረኣብ ረዲ፣ በዓል ቢንያም ያረድ፣ ብዙሓት ዓበይቲ ወዲ እዮብ፣ ዳሕራይ ድመጹ እውን በዓል ሳምሶም ሰሎሙን፣ ንሕና ህጻናት ከለና ማለት እዩ። ዳሕራይ ናብ ማእከሎት ክንሓልፍ ከለና ናብ ዓበይቲ ድሓለፉ ሳሙኤል ዘካርያስ፣ ዮናስ ዘካርያስ፣ ሳምሶም ሰሎሙን፣ እዚኣቶም እቶም ብሓደ ንሕና ደድሕሪኦም ንጉዕዞም ዝነበርና፣ ንስዕቦም ዝነበርና ተጻወትቲ ማለት እዩ። ኣብቲ ንስኻ ዝኣተኻሉ ሙሴ ኣብ ቀዳማይ ዲቪዥን ካብቶም ሓያላት ተራኣይቲ ዝነበሩ ሰባት በዓል መን ነይሮም? ካብቶም ቀጻሊ ዝዕወቱ? እወ፣ ኣብቲ ኣነ ዝኣተኹሉ፣ ሓደ ብመንጽር ዕድመ ክርእዮ ከለኹ ኣነ ኣዝየ ንእሽተይ እየ ነይረ። ብዝሒ ዝዕወቱ ክልተ ሰባት እዮም ነይሮም። መብዛሕትኡ ዮናስ ዘካርያስ፣ ደሳለ ነጋሽ። ኣብዚ እዩ ነይሩ እቲ ህልኽ። ኣብቲ ዓበይቲ ዝኣተኹሉ ማለት እዩ። ቅድሚኡ እንድሕር መጺኻ በዓል የማነ ተኸስተ ኣለዉ። ኣብዚ ዝብለካ ዘለኹ እዋን ግን ብብዝሒ ዓወታት ዝዕወት ዝነበረ ንኹሉ እውን ዘይሕቦ ዮናስ ዘካርያስ እዩ። ምኽንያቱ ኣብ ስፕሪንት ኣዝዩ ሓያል ብምንባሩ፣ እንድሕር ግሩፖ ተኣኪባ ውዒላ ክስዕራ ግድን እዩ። እምበር ኩሎም ከኣ ይዕወቱ እዮም። በዓል ስብሓት ኣስመሮም ዕወት እዩ። ሕጂ ነናቶም ተውህቦ ግን ነይሩ። ዮናስ ስፕሪንተር እዩ። ደሳለ ነጋሽ ሞሊቑ ናይ ምጥቃዕ ብቕዓት ኣለዎ። ስብሓት ኣስመሮም ኣብ ስፕሪንት፣ እዚ ቢንያም ያረድ፣ ቢንያም በርሀ ኣብ ስፕሪንት፣ እዚኦም እዮም እቲ ቀንዲ፣ ብፍላይ ኣብቲ 92፣ 93 ዝነበረሉ እዋን ዝቕልስዎ ዝነበሩ ሰባት እዚኣቶም እዮም። ብዙሓት ሰባት ንስብሓት ኣስመሮም እውን ኣምጺእካዮ ጸኒሕካ፣ ቮላቺስታ ምንባሩ ይጠቕሱ እሞ፣ ብኸመይ ትካወኖ ነዚ ሓቂ እዚ? ዋ፣ ሓቆም እዮም። ሓደ ስብሓት ፔነትሬት ናይ ምግባር ተኽእሎ ነይርዎ እዩ። እንታይ እዩ ሙሉእ መዓልቲ ከም ሳጓ እውን መርዓ ትብልዎ ነይሮም። መርዓት ማለት ተሓቢኡ ድውዕል ኮፍ ድብል ድውዕል ግን ኣብቲ መወዳእታ በሎኽ ዝብል እዩ። እዋ፣ ግን ከምኡ ጥራይ ኣይኮነን ነይሩ ስብሓት። ኣብ መይን ኣብ ኣድላይ ነገር እንድሕር ግሩፖ ከዓ ጣዕ ኢላ ከዓ ናይ ምልጋብ ተኽእሎ ኣለዎ። ንጋንታ ኣበርክቶ ገብር። ግን ብዓብዩ ግን ስፕሪንት እዩ። ስፕሪንት ንምሉእ መዓልቲ ናይ ዝሰራሕኻሉ ጻማኻ እታ መጨረሻ ተምጽኣ እያ። ተሓቢኡ ድዩ ውዒሉ ዋላ ካልእ ድዩ ውዒሉ ብዓይኒ ጋንታና ክንሪኦ ከለና ካብቶም ቀዳሞት ንሰርዖ እዩ ስብሓት። ምኽንያቱ ስፕሪንት ጥራሕ ዘይኮነ ዋላ እውን ገለ ግሩፖ ፋሕ ተይላትና ኣብ ምልጋብ ተራ ነይርዎ። ኣብ ስፕሪንት እንድሕር መጺኻ ኸ ሓያል ስፕሪንተር እዩ ነይሩ። ካብ መጠን ላዕሊ ስፕሪንት ገብር እዩ፣ ቮላጂስት እዩ። ዋላ ኣብ ኣተሓዛ ካብ ኩሉ ፍቕሪ ኣብ ጋንታ ኣብ ምሕላው ዓብዪ ልዑል ተራ ነይርዎ። ምኽንያቱ ኣነ ከም ንእሽተይ ነይረ ምስኦም ዳሕራይ ቀልጢፈ ኣርኪበዮም እምበር ከም ዝትብሎ ዘለኻ he was great sprinter። ናይ ብሓቂ ንነዊሕ ዓመታት እውን ሻምፒዮን እውን ኣቢሉ እዩ። ምኽንያቱ ሻምፒዮን ከተብል ተኾንካ እዚ ኩሉ ናይ በረኻ ብየናይ መጺኻ ኢኻ ስፕሪንት ክትስዕር። ሕጂ ከምኡ ሰብ ነናት ተውህቦ ክህልዎ ክእል ከሎ ስብሓት ከዓ ከም ዝትብሎ ዘለኻ ካብቶም ኣብ ኣእምሮ ዋላ ናተይ ቀጻሊ ተዘካሪ ወዲ ጋንታ እዩ። ኩልና ኤርትራውያን ኣብ ጉዕዞ ስፖርት ኣብ ሓባራዊ ዝኽሪ ኢና ንነብር። ብፍላይ ሕጂ ነዕሎ ዘለና ድማ ኣብ ጉዕዞ ቅድድም ብሽክለታ ካብ 80ታት ክሳብ 90ታት ዝነበረ ብዝኽሪ ሙሴ ኣስሄል ኢና ነብል ዘለና። ሙሴ ኣስሄል ኣብ 80ታት ብርግጽ ንእሽተይ ነይሩ፣ ኣብ 90ታት እዩ ጀሚሩ ከምዚ ንከታተሎ ዘለና። ግን ናቱ ዝኽሪ ናቱ ጠውላሕታ እውን ነይሩ ወይ ብ80ታት ተዓዛቢ ነይሩ እዩ ናብ ረስነ ዘለዎ ፀወታ ቅድድም ብሽክለታ ኣትዩ። ብዝኾነ ናብ ዕላልና ንምለስ ኣለና ተኸታተልትና። ሙሴ ኣስሄል ኣብ 80ታት ኣብ 90ታት ኣብ ህዝቢ ኤርትራ ኣብቲ ሽዑ ዘርከብ ዕድመ ፍሉይ ዝኽርታት ናይ ስፖርት እዩ ዘሎ። ኣብ ቅድድም ብሽክለታ ብፍላይ ስለ ንዛረብ ዘለና እንታይ እቲ ፍሉይ ምኽንያትና ወይ እቲ ፍሉይ ምስጢር ናይዚ እንታይ እዩ? እወ፣ እቲ ምዕባለ ቅድድም ብሽክለታ ካብቲ ቅድሚ ሕጂ ዝነበረሉ ሕጂ ምዕብል ክትብል ትኽእል፣ ግን ከከም ግዜ እዩ። ኣብቲ እዋን እቲ እውን ምዕባለ ነይሩ ክትብል ትኽእል ኢኻ፣ ምኽንያቱ በቲ ዝነበረካ ማለት እዩ። እተን ጋንታታት ድሩት እዩ ነይሩ ዓቕመን። ዝኾነ ሎሚ ተቐዳዳማይ ብሽክለታ መጀመርያ መጀመሪ ጥራይ ኢኻ ትገዝኣሉ። እግሪ እንድሕር ኣምፂኡ ኣብኣ ከላ ጋንታ ተወስዶ፣ ብሽክለትኡ፣ መደቀሲኡ፣ መግቡ፣ ቀደም ከምኡ ዝበሃል ነገር ኣይነበረን። ወላዲኻ ክሳብ ኣብቲ ላዕሊ ትበፅሕ ሂደት ኣትየካ። ተረኸብካ ኣብ ሰሙን ሓንቲ ወይ ክልተ ግዜ መግቢ ናይታ ጋንታ። እቲ ንብረት፣ እቲ ገለመለ ገለ ዝበሃል ኣይነበረን። ኩሉ ካብ ገዛ እዩ። ኩሉ ካብ ስድራኻ እዩ ነይሩ። ካልኣይ ኣብቲ ውድድር መጺኻ ክትርኢ እንድሕር ኮንካ ልዕሊ እቶም ተቐዳደምቲ ሰዓብቲ ነይሮም ሽዑ። ሰዓብቲ ማለት ኣመሓደርቲ ማለት እዮም ሽዑ። ናይ ዮናስ ዘካርያስ በዓል ዳንኤል ገለ ብዙሓት ነይሮም። ናይ ጋንታና በዓል ወዲ ሑጻ ፍሳሄ፣ ናይ ኣዱሊስ ነፍስሄር ሊንጎ ይብራ፣ ኩሎም ሲ ነናቶም ነይሮም። ንዕኦም ዝስዕቡ ከ ኣለዉ ደገፍቲ። ንሕና ሕጂ ብፍላይ እዚ ዕዳጋ ዓርቢ ኢልካ መደበር ኢልካ ኩሎም ናትና ቲፎዞ እዮም ነይሮም። እዚኦም ክመፁ ከለዉ እቶም ካልኦት ከዓ ናቶም ቲፎዞ ሒዞም መፁ፣ እቶም ካልኦት ከዓ ናቶም። ሽዑ ዝነበረ ህይወት ምናልባሽ ንድሕሪት ተመሊስካ ክትሪኦ ከለኻ ዋላ ኣብቲ ዘይነበርኩሉ እዋን ናይ 80ታት ኣብ ዝትብሎ ዘለኻ እዋን ኣብ መንጎ የማነ ተኸስተን ቢንያም በርሀን ዝነበረ ደሳለ ነጋሽን ዝነበረ ህልኽ ቢንያም፣ ኖ፣ ክብረ ኣብ ረድእን ዝነበረ ህልኻት ኣዝዩ ኣዝዩ ሰሓቢ እዩ። ብኔጋቲቭ ነገር ኣይኮነን። ጽባሕ ከርእየካ እየ፣ ሎሚ ከርእየካ እየ እንዳተባሃሉ እዮም ዝኣትዉ። ከም መስሓቕሲ ሓደ እዋን የማነ ተኸስተ ቀደም ከም ዕላል ኢና ንሕና ንፈልጦ እውን ካብ ኣስመራ ንባጽዕ ነይሩ ኮርሶ። ሕጂ ኣቦታትና ኮይኖም ኣለዉ፣ በዓል ኣቶ ሃብተ ማርያም ማለት እዩ። ሓሙሽተ ግዜ ሽዱሽተ ግዜ ወዲቑ የማነ ተኸስተ ንመንገዲ እንዳኸደ ከሎ። ይወድቕ የርክቦም፣ ይወድቕ የርክቦም፣ ይወድቕ የርክቦም። ባጽዕ ምስ ኣተዉ መጨረሻ ወዲቑ። እታ ቮላታ ከዓ ትረአ ኣላ። ዳህላክ እዮም ነይሮም ሽዑ ክስዕብዋ ኢሎም መፁ ኣለዉ። ሃብተ ማርያም እንታይ ኢልዎም? ግደፉ በጃኹም፣ እዚ ይመውት ኒ ሸውዓተ እዩ ትንፋስ ከም ድሙ ከርክበና ኢልዎም። ኣርኪቡ ስዒርዎ። የማነ ተኸስተ። የማነ ተኸስተ ኣርኪቡ እዚ ሕጂ ከም ታሪኽ ኢና ንሪኦ። እዚ ሕጂ እንታይ ኮይኖም ሽዑ ከም ታሪኽ ተነጊርና ምሽ እሶም ከዓ ይዕልሉሉ እዮም ብሓባር። ሕጂ ከምዚ ዓይነት እንዳተወራረሰ እንዳተወራረሰ ዮናስ ዘካርያስ ተካእናይ ከምኡ እንዳበለ ኩሉ መፅዩ። ብፍላይ ኣብቲ ናይ 80ታት ዝያዳ እቶም ዝነበርዎ ክፈልጥዎ ክእሉ እዮም፣ ግን ከም ከም ታሪኽ ዝሰምዖ ኣብ ኣዲስ ኣበባ ራስ ገዝ ኤርትራ ተባሂላ ሕርይቲ ጋንታ ትኸደሉ ዝነበረት፣ ኣብኡ ዝግበር ዝነበረ ቺቲን፣ እቶም ዓበይቲ ክዕልሉኻ ከለዉ ይድንጽወካ እዩ። ሕጂ ካብኡ እዩ ዝመጽእ እቲ ምንኽኻስ። ኤርትራ ተባሂላ እንድያ ትኸይድ ነይራ፣ ራስ ገዝ ተባሂላ እያ ትኸይድ ነይራ። ስለዚ እቲ ፖለቲካዊ እውን ጽልዋ ናቱ ነይርዎ እዩ። ከምዝን ከምዝን ከምዝን። ሕጂ ካብ ከምኡ እንዳመጸ እንዳመጸ እቲ ቲፎዞታት ነናቱ ጽልዋ ገለ መለ ክትሪኦ ከለኻ፣ ብፍላይ ዳሕራይ ካብዚ ድሕሪ ናጽነት እዩ ዝያዳ እቲ ጓህሪ እንዳሞቐ መጺኡ ማለት እዩ። ምፍንጫላት መጺኡ፣ ሳሙኤል ዘካርያስ ካብ ኤልፓ፣ ካብ ቀይሕ ባሕሪ፣ ካብ ሓይሊ ኤሌክትሪክ ወጺኡ፣ ናብ ሓዊ ተሓዊሱ፣ ናብ ዮናስ ተሓዊሱ፣ ስብሓት ኣስመሮም ካብ ኣልታሕሪር ወጺኡ ናብ ኤልፓ መጺኡ፣ ኤሌክትሪክ መጺኡ። ጽንሕ ኢልካ እውን ንዳንኤል ኣበበ ካብ ኣዲስ ኣበባ ሓይሊ ኤሌክትሪክ ኣምጺና ኣብ ስካንያ ኣእቲናዮ። ሳምሶም ሰሎሙን ካብ ኣዱሊስ ወጺኡ ናብ ስካንያ መጺኡ። እዚ ምጉርፋጥ ምስ መጸ ሽዑ እቲ ሓይሊ ሚዛን ናይቲ ውድድር ዳርጋ ሓደ እንዳመጸ መጺኡ። ደሳለኝ እውን ኣብ ስካንያ እዩ ዘሎ። እወ፣ ምሳና ቀይሕ ባሕሪ ስካንያ። ንሕና ካብ ሓንቲ ጋንታ ኣይወጻናን። ኤልፓ ነይራ፣ ስካንያ፣ ዳሕራይ ሬድሲ። ልክዕ ኩዕሶ እውን ከምኡ እያ። እዛ ኩዕሶ ሕጂ ቀይሕ ባሕሪ ትበሃል ዘላ። ቀይሕ ባሕሪ ነይራ። ናብ ቀይሕ ባሕሪ ወዲ ቫካሮ መጸ። ካብኡ ኸዓ ሕጂ ኸዓ ባዶ 9 ኸዓ ቀይሕ ባሕሪ ኣላ ማለት እዩ። ስለዚ ኩሉ እንዳተወራረሰ እዩ መጺኡ። ኣብቲ ብሽክለታ ግን እዚ ድብለካ እቲ ቀንዲ ሕመረት ናይቲ ዝነበረ ስምዒታትን ክሳብ ሕጂ መጺኡ ዘሎ እቶም ዓበይቲ ናይ ቅድም ዝነበሩ እሶም ዝኣጎድዎ ንሕና መሊስና ነንበድብዶ ዓይነት እዩ ዘሎ። ስለዚ ኩሎም በብመድረኾም ነናቶም ታሪኽ ኣለዎም፣ ነናቶም፣ ምናልባሽ ልዕሊ እዚ ሕጂ እዋን ዘሎ ሽዑ ፍቕሪ ነይሩ ክብል ይኽእል እየ ኣነ። እዚኣ ማንም ዘይክሕዳ ነገር ማለት እዩ። ሽዑ ተሓባቢርካ ኢኻ ትምዕብል፣ ሎሚ ግን ከመይ ጌርካ ነዚ ልዕሊኡ ክትወጽእ ጥራይ ኢኻ ትሓስብ። በየናይ መንገዲ? ብስፖርታዊ መንገዲ ጽቡቕ እዩ። ብዝተፈላለየ መንገዲ ግን ኣነ ንዮናስ ከ ልዕሊኡ ኮይነ ክረአ ኣለኒ ብብቕዓት ብሽክለታ ጥራሕ ዘይኮነ ካልእ መንገድታት እንዳሓወስካ እዚታት ባህሪ ኣይነበረን ሽዑ። ሕጂ እውን ተሰዓራይ እዚ ግን ከምኡ ዓይነት ፍቕሪ እዩ ነይሩ ቀደም። ጽቡቕ ሙሴ ያሲል። ዝኸበርኩም ተኸታተልቲ ኤኤምኤን ዕላልና እናቐጸለ እዩ። ኣብ ሓባራዊ ዝኽሪ ናይ ስፖርት 80ታት 90ታት ብምትኳር ኢና ንኸይድ ዘለና። ገና እውን ክንቅጽል ኢና። ሙሴ ናባኻ ክምለስ። እስከ ኣብቲ ናይ ጉጅለኻ ኣብቲ ናይ ጋንታ ናትካ ዝነበሩ ኢና ክንጠቅስ ጸኒሕና ቀዲምና። ኣብቲ እዋን እቲ ብሓፈሻ ካብቶም ተሰመይቲ ዝነበሩ ተቐዳደምቲ ቅድድም ብሽክለታ ብሓፈሻ ማለት ካብቲ ጋንታታት በዓል መን ትዝክረልና? ኣብ ነፍሲ ወከፍ ዝኽሪ ኤርትራውያን ስለ ዘለዉ፣ ግን ንስኻ ከም ኣብቲ ኣባል ናይቲ ጋንታታት ከም ምንባርካ መጠን ሓደ ብሓደ እስከ ትገልጸልና። እወ፣ እቶም ሕጂ እቲ ኣብቲ እዋን ዋላ እቲ ምዕባለ ዋላ እቲ ደረጃ ዓቢ ስለ ዘይነበረ፣ እቲ ህቡብነት ኣብ ውሱናት ሰባት እዩ ነይሩ። ሰብ ብለባሙ ከሎ ኸኣ ድጎርሑ ተቐዳደምቲ ነይሮም። ኣብቲ እዋን። እወ፣ ድጎርሑ። ምኽንያቱ ሎሚ ከምኡ እዩ፣ ቲም ወርክ ትሰርሕ፣ እቲ ሓደ ዕወት። እዚ ሎጂክ ሎሚ እዩ። ቀደም ግን ከምኡ ስለ ዘይፍለጥ ዝነበረ፣ ገሊኦም ድዕወቱ ዝነበሩ ብኸምኡ ዓይነት ዝኸዱ ነበሩ። ኣብቲ እዋንስ ርእሶም ናይ ሕጂ ዝነበረ ነይሮም እዮም። እዋ። ስለዚ ሓፈሻዊ ክትሪኦ ከለኻ ኣብ በዓል የማነ ተኸስተ ምጻእ፣ ዓበይቲ ክብረኣብ ረድኢ፣ እዞም 80ታት እየ ዝብለካ ዘለኹ እዚኣቶም። በዓል ተኽለ ሃብቱ፣ በዓል ዘርጋብር፣ እዚኣቶም ዓበይቲ እዮም፣ ብዙሕ ዳርጋ ኣየርከብናሎምን ማለት እዩ። ኣለዉ፣ ቢንያም በረኻ ምስኦም እዩ፣ ካብቶም ዓበይቲ እዋ። ካብኦም እዩ ዝጅምር ቢንያም በረኻ። ካብኡ ምጽእ ምስ በልካ ናብ በዓል ደሳለ ነጋሽ ትመጽእ፣ የማነ ተኸስተ ትመጽእ፣ ቢንያም በርሀ ኣሎ፣ ቢንያም ያረድ ኣሎ፣ በዓል ዘርእዝጊ ኣለዉ፣ ዮሴፍ ኣለምሰገድ፣ ሚኪኤለ፣ እዚኣቶም ከኣ በብናቶም ሞያ ከኣ ኣበርክቶ ነይርዎም። ብድሕሪኡ እናመጻኻ ከኣ እና በዓል ታሪኽ በዓል ዮናስ ዘካርያስ መጺኡ ማለት እዩ። ስብሓት ኣስመሮም፣ ዮናስ ዘካርያስ፣ ከምኡ ሳምሶም ሰሎሙን፣ እዚኣቶም ከኣ እንዳተተክኡ፣ እንዳተተክኡ መጺኦም። ሕጂ ዳርጋ እቲ ዓቕሚ እንዳተወራረሰ እዩ መጺኡ። እንዳተወራረሰ፣ ከምዚ ናይ ሎሚ ኣይኮነን። ሽዑ ውሑዳት ሰባት እዮም ታርጌት። ኣብቲ ቦላታ ኣብ ዝኾነ ውድድር ትጽበዮ እውን እቶም ውሱናት ሰባት እዮም። ሎሚ ግን ሎሚ እዚ ክስዕር እዩ ክትብል ኣይትኽእልን ኢኻ። ምኽንያቱ እሶም ዓቕሚ ኣለዎም፣ እቲ ብደገ ኮይኑ ዝመርሖም ኣሰልጣኒ ከኣ ዓቕሚ ኣለዎ። ስለዚ ካልእ ጋንታ ከም ትደልዮ ከይውዳእ እቲ ውድድር እታ ካልእ ጋንታ እያ ትሰርሕ ሎሚ። ቀደም ግን ርድኡ ኩሎም ምስ መን እዩ ጸበልታ ደሎ መን ከም ዝዕወት ዳርጋ 80 90 ሚእታዊት ግምቶ ስለ ዝኾነ እዞም ዝብለካ ዘለኹ ሰባት ምናልባት ዝረሳዕክዎም ክህሉ ይኽእል እዩ። እንተዘይኮይኑ ግን እቶም ኣለዉ ዝበሃሉ ተቐዳደምቲ እዞም ዝብለካ ግን ተሳተፍቲ ዝነበሩ ብዙሓት እዮም። ዘርኢ ዝግሎ፣ ተስፋይ ዳንኤል ዝበሃል፣ ኣተሽም ሓይሎም፣ ቢንያም መኮንን፣ ንመን እሞ ከተልዕልካ ንመን ክትገድፍ እምበር ማእለያ ዘይብሎም ተቐዳደምቲ እዮም ነይሮም። ዳርጋ ኩሎም ከዓ ብዓይኒ ናተይ ክሪኦ ከለኹ ከዋኽብቲ እዮም ንዓይ። ምኽንያቱ ዝኽሪ ናይ ቀደም ስለ ዘይሃስስ ነናቶም ጠብላሕታ ኣለዎም። ኩሎም ዋላ መብዛሕትኦም ገሊኦም መፂኦም ኣብ ፌደሬሽን ከም መራሕትና ኮይኖም ኣገልጊሎም እዮም። በዓል ነፍስሄር ዓብድሰላም ስራጅ ኣብዚ ቅሩብ እዋን መይትና። እዚኣቶም ካብቶም ዓበይቲ ተቐዳደምቲ ዝነበሩ ቀደም ማለት እዩ። ኣብ ካልኣይ ዲቪዥን ጥራሕ ተፃዊቶም ብኡ ገይሮም ኮፍ ድበሉ ከዓ ኣብ ካልእ ስርሖም ንስደት ድኸዱ ከዓ ብዙሓት ነይሮም። በዓል ኣዳም፣ በዓል ዮናስ ተኪኤ ዝበሃሉ፣ ዮናስ ተኪኤ እኳ ኣሎ ኣብዚ ሕጂ። ብዙሓት በዓል ኣሻዒሎ፣ ብዙሓት ተቐዳደምቲ ነይሮም። ሕጂ እቲ ማህደር እንድሕር ገንፂልካዮ ምናልባት ዮናስ እውን ከይትፈልጦም ትኽእል ኢኻ፣ ብዙሓት እዮም ነበሩ። እስከ ካብቲ ናይ ሽዑ እዋን ዝነበሩ እቲ ናይ ሽዑ ርእሶም ምስ ናይ ሕጂ ዘሎ ርእሲ ዝመሳሰል ኣብቲ ጉርሒ እውን ነይሮምና ኢልካ እሞ በዓል መን ትዝክረልና ትኽእል ሽዑ? እወ፣ ኣብቲ ሓደ ብዓብዩ፣ ጉርሒ በል ዋላ ርእሲ ዓቕሚ ሓደ ልዕሊ ዝኾነ ተቐዳዳማይ ደንደቑ ኣነ ክብረ ኣብረዲ እዩ። ክብረ ኣብረዲስ ኣብዚ መፂኡ መሳቱ ኩሎም ደየለዉ ከለዉ እዩ ዝቀዳደም ነይሩ። ኣብ መጨረሻ ክሳብ ነብሱ ምሓር ክሳዕ ድዓርፍ ማለት እዩ። ስለዚ ኣብቲ እዋን እዚ ናይ ሕጂ ካይዳ ይገብር ነይሩ እሱ። ብፍላይ ክዕልሉ ንኸለዉ እቶም ዓበይቲ ተቐዳደምቲ ማለት እዩ። ኣንታ ከምዚ ድገብር ነበረስ ከምዚ እቲ ዕላል እዮም ድዕሉልና። ኣብዚ ኮይነ ክዝክሮ ከለኹ ሕጂ ማዕረ ክንዳይ ስማርት ነይሩ እሱ ማለት እዩ። ከምኡ እውን ብጊድኡ የማነ ተኸስተ ሓያል እዩ። ዓቕሚ ነይሩ፣ ርእሲ ኸ ኣሎ ክልቲኡ ማለት እዩ። ደሳለ ነጋሽ ከዓ ከምኡ ኣብታ ተድልዮ እታ ዝደልያ ስጉምቲ ይወስድ። ምናልባሽ ሕጂ ካብኡ ናብኡ እንታ ምንታይ ክትፈላለ ትኽእል ሽዑ ኩሉ ግዜ፣ መምዕቀኒኻ ኣለካ። እንታይ ማለት እዩ መምዕቀኒኻ? ብሽክለታ ተቐዳዳማይ ጥራሕ ኮንካ ኣይትሓልፎን ኢኻ። እንታይ ደኣ ኣሰልጣኒ ትኸውን ወይ ካልእ ትኸውን። ኣብዚኣ ግን ክዝንጋዕ ዘይብላ ሓያል ተቐዳዳማይ ነርካ፣ ጎራሕ ነርካ፣ ብርቱዕ ተቐዳዳማይ ነርካ፣ ሓያል ኣሰልጣኒ ትኸውን ማለት ኣይኮነን። ኣብዚ ከዓ ሸተት ኣሎ ማለት እዩ። ስለዚ እዞም ዝብለካ ዘለኹ ሰባት ምናልባሽ ኣነ፣ ኣይሰመረን እምበር የማነ ተኸስተን፣ ክብረ ኣብረድን ሓያላት ኣሰልጠንትን ምኾንዋ ነይሮም ነዚ ሃገር ይብል ኣነ። ብፍላይ ክብረ ኣብረዲ ግን ግዜ ሓገዘን። ከምቲ ዝበልኩ ሓያል ተቐዳዳማይ ነይሩ፣ ሓያል ኣሰልጣኒ ክኸውን ማለት ኣይኮነን። ግን ከምዚ ድሪኦ ነበርኩ መፂኡ ከሎ ስለ ዝሪኦ፣ ምኽንያቱ ጋንታ ዝመርሕ እያ ትሒዘ ኣነ ምስ ወረድኩ ካብ ብሽክለታ ልዕሊኡ ፈሊጠ ኣይኮንኩን። ክብረ ኣብረዲ ብጋንታ ዝመርሕ እያ እትዮ። ኣነስ ከም ኣሰልጣኒ እዩ ማለት እዩ። ግን ንዓይ ብዙሕ ነገር ተማሂረ እየ ሽዑ። ክኾና ክረብሕ ከም ዝኽእል ኣሚንካ ኢኻ? ኣሚነ እየ ሽዑ ርኢናዮ። ምኽንያቱ ግን ምስ ኣምላኽ ፍቓድ እግዚኣብሄር እዩ። ብሞት ተፈልዩ እምበር ዓቢ ኣበርክቶ ልክዕ ከምቲ ኣብ ውድድር ዝገብሮ ነበረ ኣብ ምምዕባልን ኣብ ምምራሕ ብቅድድም ብሽክለታ ኤርትራን ዓቢ ኣበርክቶ ምገበረ ነይሩ። ክብረ ኣብ ረዲ መዓስ እዩ ካብዚ ዓለም ብሞት ተፈልዩ ሙሴ? ክብረ ኣብ ረዲ ዳርጋ ኣብ 2003 እንተደይተጋገ። 2003። ኣብኡታት እዩ ወይ ክልተ ሕጂ ብንጹር ክዝክሮ ኣይክእልን። ኣብኡታት እዩ ምኽንያቱ ኖ፣ ኖ፣ ወይ 2000 ኣብኡታት እዩ። ኣነ ምስ ወረድኩስ ዓመት ገለ እዩ ተፃዊቱ። 99 መጨረሻ ናብ 2001 ገለ መለ ኣብኡታት ግዜ እዩ። ብኸምኡ እዩ። ህይወቱ ዳርጋ በቲ ናይ ስፖርት መንፈስ እዩ ከዓ ህይወቱ ክሓልፍ ክኢሉ። ምኽንያቱ ሃንደበት ኣብ መደቀሲኡ ከሎ እዩ ዓሪፉ ጸኒሑ። ሕጂ ከምዚ ድበልኩ በዓል ክብረ ኣብ ረዲ ብዙሕ መበርከቱ ነይሮም፣ ግን ፍቓድ ኣምላኽ ሓንቲ ክትገብሮ ኣይትኽእልን ኢኻ። ካብኦም ዝወሰድናዮ ድሕሪኡ ተማሃርናዮ ከዓ የሳልየና ኣሎ ክሳብ ሕጂ ማለት እዩ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካየዶ ጻዕሪ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወፃእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ናይ ብሓቂ ተኸታተልቲ ኤኤምኤን፣ ኣኸሎ ተረዲእናኩም ኣለና። እንታይ ትብሉ ኣለኹም? ሙሴ ኣስሄል ካብ ማሕደር ዝኽርታቱ ዘይሃሱ ጣውላሕታታት ኣብ ጉዕዞ ሰማንያታት ተስዓታት፣ ዝኽርታት እንታይ ኮን ይህልው ትብሉ እንዲኹም ዘለኹም? ኣብኣ ከለና ሙሴ ቢለ ኣለኹ። ሙሴ፣ ኣብ ጉዕዞ ሰማንያታት ተስዓታት ካብ ዝኽርታት መንፈስ፣ ማሕደር ታሪክ ዘይርስዑ እንታይ ፍጻሜታት ኣለዉ? ኣብዘን ክልተ ንብለን ዘለና ዓመተ ምህረታት፣ ሰማንያታት ተስዓታት። ብፍላይ ኣብ ተስዓታት እንዲት ናተይ ሓይሊ፣ ትዕዝብትኻ ከበጽ ትዕዝብትኻ ኣለዎ። ግን ኣብ ዘይርስዖ ኣነ ኣብ ስካንያ ከለና ኣብ ማዕረ ሰገነይቲ በፂሕካ ምጻእ ውድድር ነይሩ። ምኽንያቱ እቶም ነጥቢ ኸኣ ይሃድሙና ስለ ዝነበሩ በዓል ዮናስ ኣብ ማዕረባ መጥቃዕቲ ክንገብር እዩ ተወሲኑ። ካብኣ ቆሪጽና ክንመጽእ ክንክእል ኣለና ተባሂልና ኣብኣ እታ መጥቃዕቲ ተገይራ ካብ ጋንቶኦም ዮናስ ዘካርያስን ቢንያም ያረድን ኤፍሬም ወዲ ፎርኖን ዝበሃል ሕጂ ኣብ ሃገራዊ ፌደሬሽን ኣባል ዘሎ እዚኦም ጥራሕ ምሳና ወፂኦም። ኤፍሬም ኣባ ዋላ ወዲ ፎርኖ? ኖ፣ ኖ፣ ወዲ ፎርኖ ዝበሃል ኣሎ። ኣብዛ ውድድር እዚኣ ካብ ማዕረባ እያ ትቁረጽ ዘላ። ከነብርዮ ንሓስብ ደሳለ ነጋሽ፣ ኖ፣ ኖ፣ እዚ እቲ ሓደ ሕጂ ከም ክስታይ ዝብለካ፣ ኣይተብርኒኒ ይኹን ኮፍ በሉ ጥራሕ ብለና። ሳምሶም ሰሎሙን ከኣ ነይሩ ምሳና። ናይ ጋንታና ኣይኮነን፣ ናይ ኣዱሊስ እዩ ነይሩ ሳምሶም ሰሎሙን። ግን ለጊብኩም ኣሎ? ምሳና ኣሎ፣ እታ ግሩፕ ኣሎ ማለት እዩ። ንሕና ኣርባዕተ ሓሙሽተ ኣለና ስካንያ። ዮናስን ወዲ ፎርኖን ወዲ ያረድን ከኣ ኣብ ሬትስ ኣለዉ፣ ሳምሶም ሰሎሙን ከኣ ኣዱሊስ። ኣብ 18 ኪሎ ሜትር ምስ በጻሕና ወዲ ፎርኖ ተቖሪጹ። ኣሎራ ክንደይ ሰብ ተሪፍና? ንሕና ኣርባዕተ ኣለና፣ እቲኦም ክልተ ሳምሶም። ሕጂ ደሳለ ነጋሽ ሽቕበሉ ኣይተብርይንን ኢኹም ዝበለና ንምንታይ? ልክዕ ኣብታ ኣስፔኮ ሕልፍ ምስ በልናያ በብሓደ ክንሃርሞም ጀሚርና። እስካቶ ከተስርሖም ኣለካ። ቢንያም ያረድ ደይርስዖ ሽዑ በርቲዕዎ። በዚ ንወፅእ፣ በዚ ንወፅእ፣ በዚ ንወፅእ። ዮናስ ኢልዎ፣ "ሓንቲ እያ ትንፋሰይ ከም ሰብ፣ ንዓባ ሓግዘኒ" ኢልዎ። ምኽንያቱ ዮናስ ተወፂኻ እታ ጎላታ ከዓ ክስዕራ ደሊ ኣሎ። እዋ። ከምዚኣ ጌርና ኣዳኺምናዮ ንዕኡ እታ ቮላታ፣ ደሳለ ነጋሽ ስዒርዋ ማለት እዩ። ካልኣይ ሳምሶም ሰሎሞን ኣቲ፣ ሳልሳይ ዮናስ፣ ኣነ ራብዓይ ኣትየ ማለት እዩ። ኣብ ታሪኽ ብዙሕ እዩ። እቲ ልዕሊ ዝኾነ ነገር ተንከፈና ናይ የማነ ተኸስተ እዩ። ህፃናት ኢና ነርና ሽዑ ንሕና። ንዓይ ብግሊ፣ እፈትወኒ እዩ ነይሩ። ናብ ጓንቱ እውን ክእትወኒ ከም መደብ ነይርዎ እዩ። ግን ክትከውን ከም ዘይትኽእል ከዓ እፈልጥ እዩ። ምኽንያቱ ናይ ስጋ ዝምድና ስለ ዘሎ ገለ ገለ ገለ። ሕጂ ምስ ከደ መውት ኢልና ይሓሰብና። ካብ ዝገርመካ ዓሪፉ ተባሂሉ ምስ ተሰምዐ፣ ምስ ተቐበልናዮ ኩሉ ተቐዳዳማይ ዳርጋ ክልተ ቅነ ሙሉእ እዩ ገዝኡ ደቂሱ። ኩሉ እዩ ሓዘንተኛ ኮይኑ። ምኽንያቱ ንኣሽቱ ኢና ነርና፣ ንየማነ ከምኡ ትጽበዮን ኢኻ። ሞይቱ ክመጻካ፣ ዓወት ሒዙ ክመጽእ ደኣ እምበር ሞይቱ ክመጻካ ድግምት ሰብ ኣይነበረን። ንኣሽቱ ኸ ኢና ነርና። እንደገና ከምዚ መስ ኢልና እምበር ብዙሕ ኣይሓብሓበናን። ማለት ሲ፣ ከምቲ፣ ትደልዮ ሲ፣ ክስታይ ኣይኮናን። እንደገና ብሞት ገለ ከምኡ ኣብዚ እዚ እዋን እዚ ከዓ ኣብቲ ናይ ቀደም ከዓ፣ ናይ ብሓቂ ሕማቕ ጠብላሕታ እዩ ኣብ ቅድድም ብሽክለታ። ዓቢ ሃስያ ከዓ እዩ ነይሩ ሽዑ። እናተጸበኹሞ ዝተሸርበ ተቐዳዳማይ እዩ። እወ፣ ምኽንያቱ፣ ንዘይጠቅም ውድድር እዩ ከዓ ተሰዊኡ። ንዘይጠቅም ውድድር። ምኽንያቱ ኣብቲ ቦታ እቲ ከምቲ ሰብ ኣብቲ እዋን እቲ ዝሳተፉ ዝነበሩ ዘዕለሉና ልዕሊ 50 40 ገለን ዲግሪ ሰንቲግሬድ እዩ ነይሩ እቲ ውድድር። ካብኡ ዝገበርዎም ገልበጥበጥ ካብ ኣየር ኣውሪዶም፣ ካብ ኣየር ዕጥቆም ገይሮም እዮም ተወዳደሩ ኢሎም። ምስቲ ከምኡ ቁሩብ ከዓ ናይ ጥዕና ጸገም ገይሩ ነይሩ ከዓ ኣብዚ። ሕጂ ንኸምኡ ትህቦን ኢኻ። የማነ ሞይቱ ምስ ተባህለ ንኹሉ ሰብ ኣብ እምርኡ በሰላ ገይሩ። ግን፣ ሰብ ኣይነብርን እዩ ከም ምንባር። እሳቶም ሳላ ተክእዎ ከዓ እቲ ቅድድም ብሽክለታ ኣብዚ በፂሑ ኣሎ። ኣብቲ ሰማንያት ከዓ ከም ዝትብሎ ዘለኻ ሰበንቶም መተሃላለኽቲ መዋእሎም ቀዳሞት ነይሮም። በዓል ሃብተ ማርያም፣ በዓል ተኽለ ሃብቱ፣ ዳህላ ገለ ገለ ዝበሃል ነይሩ። እንተዘይኮይኑ ግን ኩሉ ግዜ እሳቶም እዮም። ደሳለ ነጋሽ፣ ቢንያም በርሀ፣ ቢንያም ያረድ፣ በዓል ቢንያም ያረድ ተሪፉ ንቢንያም በርሀ ክልተ ጂሮ እእትዩ ከውፅኦ። ከምዚ ዓይነት ዓቕምታት ነይሩ ሽዑ። ኣነ ደይርስዓኒ ኣብ ባሕቲ መስከረም ነይሩ። ቢንያም በርሀ ብሽክለታ ተባላሽዩ ተሪፉ ክልተ ጂሮ ተኣቲካ ኢኻ ትወፅእ ነይርካ። ሓንቲ ኣትይዎ ነታ ሓንቲ ተመሊሱ ኣውፂኡ ጂሮ ነታ ጂሩ ኣውፂኡሉ። ቢንያም ያረድ፣ ቢንያም በርሀ ስዒርዋ እታ ውድድር ሽዑ። ሕጂ ማዕረ ከምዚ ዓይነት ዓቕሚ ዝነበሮም እዩ ነይሩ። ብፍላይ ኤርትራ ወኪሎም ክኸዱ ከለዉ ኣብ ኣዲስ ኣበባ፣ ብልሽውና ገብርሎም ስለ ዝነበሩ እምበር ክስዕርዎም ኣይክእሉን እዮም። ሓንሳእ ሞቶ ገይሮም ስሒቦም ኣምፅሎም፣ ሓንሳእ ገለ ገብርሎም። እዚ እናገበሩ ከለዉ ግን ኩሉ ግዜ ይስዕርዎ ነይሮም። ስለዚ፣ ኣብቶም 80ታት ዝነበሩ እዞም ተቐዳደምቲ ዝብለካ ዘለኹ፣ ቀሊል ታሪኽ ኣይኮነን ዘለዎም። ኣበርክቶ ዝነበሮም ኣብ ሃገር ከዓ ብሃገር ደረጃ ስለ ዘይዝከር ዝነበረ ሽዑ ራስ ገዝ እንዳተባሃለ ክየድ ዝነበረ ስለ ዝኾነ እምበር ናቶም ኣበርክቶ እውን ቀሊል ኣይኮነን። ዝያድኡ ግን እቲ ንሕና ዝነበርናዮ ስለ ዝኾነ እቲ ሓርጎጽጎጻት፣ እቲ ገለመለ ዝነበርናዮ ኣብዚ ናትና እዩ። ዝያዳ ኣብኡ ኣተኪረ ጥራይ ክዛረብ ዝኽእል። ጽቡቕ። እንታይ እውን፣ ይብሉ ገለገለ ናይ ሽዑ ዘከርቲ፣ ሙሴ ኣስሄል እውን፣ ስዕረት ኣይቅበልን እዩ። ናይ ምዕዋት፣ ኢነርጂ ጥራሕ እዩ ነይርዎ፣ ክዕወት ጥራሕ ይደሊ፣ ስዕረት ኣይቅበልን። ከምኡ መንፈስ እውን ኣሎ ናይ ሓደ ሓደ። ከመይ ተደቃቅሶ ነዚ ሙሴ ኣስሄል? ኣነ እንዳ ምናልባሽ፣ ስዕረት ድቕበል ኣሎ ኢለ ኣይኣምን እየ። ሓቂ እዩ፣ ኣነ ኣይትወሓጠለይና። ደኺመ ተተሳዒረ ትወሓጠለያ። እንተኾነ ብኻልእ መንገዲ ግን ኩሉ ግዜ ጽዒርካ ሙሉእ መዓልቲ ተቐዳዲምካስ ነታ ናይ መጨረሻ እያ። ስለዚ ከምኡ ኣነ ደይርስዓኒ ሕጂ ክሳብ ሕጂ ኣብ ኣእምሮይ ከም በሰላ ዘላ ኣብ ካልኣይ ዲቪዥን 11 ውድድራት ነይሩ ሻምፒዮን። ነተን ትሽዓተ ቀዳማይ ኮይነ ወፂአ ስዒረ። እታ ሓንቲ ካቴና ተበላሻትኒ ኣብ ቦላታ። እታ ሓንቲ ካብ ዝገርመካ ወዲ ፎርኖ እዩ ነይሩ መቃናቕንተይ። ደቀ መሓረ በፂሕካ ምምፃእ እዩ ነይሩ። ኣብዛ ውድድር እዚኣ ንወዲ ፎርኖ ልክዕ ኣብ ኣስፔኮ ክንበፅሕ ክንምለስ ከለና ብሓንቲ እዩ ድበልፀኒ ዘሎ። ሓንቲ ነጥቢ እያ ሕሰባ። ሙሉእ ውድድር 11 ውድድር ጌርና። ኣብኣ ድሰዓረስ እዩ ድወስዳ። ወዲ ፎርኖ ኣብ ካምቢኡ ልክዕ ኣብታ ኣስፔኮ ክንበፅሕ ከለና ፌስታል ኣትያቶ። ተገምጢላ እያ ብሽክለቱ ካብ ጥቕሚ ወፃኢ ኮይና። ሙሴ ከምዚ ከምዚ ኮይኑ ነብሉ ጎየ፣ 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 ጎየ። ኣነ ክስዕሮም እየ ስፕሪንተር እየ። ኣዱሊስ ነይሮም ሽዑ፣ ኣዱሊስ ድዮም? እወ። በዓል ዓብደለጢፍ ከለ ድበሃል ነይሮም። ንዓና ሕልፈና ናይ ጋንታ ሳልሳይ ክንወስድ ይብሉኒ። ንዓይ ትርጉም የብሉን። ከይዶም ጋንታ እዮም። ትኺሎም ኣክንዳኣትዉ ነንሕድሕዶም ክተሃራረሙ ክብሉ ተሓናኺሎም ወዲቖም። ንመን ሃስዮሞ? ንዓይ። ኣነ ኣብ ልዕሊኦም ወዲቐ። ካብዚኣ ናብታ ኣንጎላ እያ እታ ቦላታ። ዘይርስዖ ኣብቲ እዋን እቲ ወዲ ጋንታ ዝነበረ ደጎል ዝበሃል ብሽክለታ ይደፍኤ እንዳኣተኹ ከለኹ ግደፍ ሻድሻይ እዩ ድሕዛ ደሎ እታ ግደፍ ኣነ ክሕዛ እየ ኢለ። ኣቢኒ ሻድሻይ ኣትዩ ብኣ ተሳዒረ ሻምፒዮን። ወዲ ጋንታ እዩ። ወፂ እንተትኸውን ኣነ እንተተኣትዋ ወፃኹ። እዚኣ ክሳብ ሕጂ ካብ ኣእምሮይ ዘይትሕከኽ ብድሕሪኡ ብዘይተደለየ ነገራት ኢና ምስቲ ወዲ ጋንታ እዩ። ምኽንያቱ መዋእልካ ንቡር ነርካ ግደፍ እንዳበለካ ክትኣቱ እዚኣ፣ ክሳዕ መጨረሻ ኣይርስዓን እያ ኣነ። ካብ ሓንጎለይ ኣየውፅኣን እየ። ምኽንያቱ እሳ ተትኸውን ነይራ፣ ኣተኽዋ እታ ሻምፒዮን ምወሰድኩዋ ነይረ። ወዲ ፎርኖ እንዳበኸየ እዩ መፂኡ ሽዑ። ምኽንያቱ ኣትይዋ ሻምፒዮና ወሲዶማ ኢሉ። ኖ፣ ኖ፣ ከምዚ ኢሉ ወዲቑ እንዲ ሻውዓይ ኣትዩ ኢሎሞ። ሕስብ ኣብሎ ሕጂ እዚ ዓቢ ነገር እዩ። ሕጂ ቀጻሊ ኣብ ኣእምሮይ ከም ተቐዳዳማይ ከለኹ፣ ትሕመኒ እዚኣ። እዚኣ። ካብ ማህደር ዝኽርታትካ ተወሪቓ ትነብር ዘላ ፍልይቲ ፍጻሜ እያ ማለት እዩ። ዝኸበርኩም ተኸታተልቲ AMN፣ ኣብ ፍሉይ ዝኽርታት ቅድድም ብሽክለታ ኣብ 80ታት 90ታት ዝነበረ ብዝኽርታት ናይ ሽዑ ተቐዳዳማይ ብሽክለታ ሙሴ ኣስሄል ኢና ንዕልል ዘለና። ዕላልና ሕጂ እውን ቀጻሊ እዩ። ሙሴ ናባኻ ክምለስ። ገለገለ ሰባት ክጠቕሰልካ እየ፣ ነቲ ሓድሽ ወለዶ ዝከታተልና ዘሎ ኣብ AMN እውን መንእሰይ መብዛሕትኡ ኣበይ ኣለዉ በዓል ከለ በዓል ከለ ክብል ይኽእል እዩ። ካብኦም፣ ብዝኽሪ ዘከርኮም ጠቒሰ ኣበይ ኣለዉ ክብለካ እየ፣ እቶም ትዝክሮም ክትሕብረና ኢኻ። ደሳለኝ ነጋሽ ኣብዚ እዋን እዚ ኣበይ ሃገር ይነብር ኣሎ፣ ኣበይ ኣሎ? ወዲ በርሀ። ዋ፣ ደሳለ ነጋሽ፣ ስብሓት ኣስመሮም፣ ኩሎም እቶም ትዝክሮም ኣበይ ከም ዘሎ፣ ካብቶም ፍሉጣት ናይ ሽዑ ሰማንያታት። ኣብዚ ሰዓት እዚ ኣብ ሽወደን ርከብ ኣሎ፣ ምስ ሓዳሩ ናብርኡ ማለት እዩ። ቢንያም በረ ኣብ ጀርመን እዩ ዝርከብ። ስብሓት ኣስመሮም፣ ሲራክ ተኽለ፣ እዚኣቶም ኣብ ካናዳ ኣለዉ፣ ኣሜሪካ ማለት እዩ። ካልኦት ካብቶም ዓበይቲ ዝነበሩ ሳሙኤል ዘካርያስ። ሳሙኤል ዘካርያስ ኣብ ሆላንድ፣ ተደይ ተጋጌ ሆላንድ እዩ ዘሎ መስለኒ። መጺኡ ሳሙኤል ኳስሕት እዩ ድመጽእ፣ ዋላ ቢንያም በርሀ እውን መጺኡ። በዓል ስብሓት እዮም ዘይመጹ ዘለዉ ክሳብ ሕጂ። እዞም ዓበይቲ ተቐዳደምቲ ዝነበሩ ሕጂ ኣለዉ። ካብ ድገርመካ ጋንታታት ኣለዎም ንሶም። ዕጥቆም ገይሮም፣ ብሽክለታ ማሕበር ከም ስርዓት ኣለዎም። ነዊሕ መንገድታት፣ ኮርሶ ናቶም ኣዳልዉ፣ ምስዞም ንኣሽቱ ወለዶ ማለት ተራኺቦም፣ ምስ በዓል ሜሮን ርእሶም፣ ምስ በዓል መሪሕ ሰሎሙን፣ እቶም ንኣሽቱ ተቐዳደምቲ ተካእቲ ዝነበሩ፣ ምስኣቶም ፍረ ቃልሲ ደበሳይ፣ እዚኣቶም እንዳተራኸቡ፣ ናቶም ሓድሽ ማሕበር ኣለዎም። ከምኡ እንዳገበሩ ካብቲ ቅድድም ብሽክለታ ኣይረሓቑን ክሳብ ሕጂ። ተጠርኒፎም እውን ኣብ ቅድድም ብሽክለታ ኤርትራ ዓቢ ሓገዝ ዝገብሩ ከም መደብ ኣለዎም። ካብ ድገርመካ ከኣ እሶም እቶም ኩሎም ንፈትዎም ነበርና ዳርጋ ብሓደ ኣለዉ። ብጀካ ዝድበልካዮ ደሳለ ነጋሽ ኣብ ሽወደን እንተደይ ኮይኑ፣ እቶም ካልኦት ዳርጋ ብምልኦም ይራኸቡ እዮም። በዓል ሙሴ ምሕረተኣብ ድበሃሉ ነይሮም፣ ገለ ዓበይቲ ናይ ቀደም ማለት እዩ። እዚኦም ነንሕድሕዶም ኣብቲ ዘለዎ ቦታ ይራኸቡ እዮም። ኣብዚ ድብለካ ቦታታት። ወላ ብኣካል ካብ ኤርትራ ይርሓቑስ፣ ካብቲ መንፈስ ስፖርትስ ኣይርሓቑን፣ ይጠራነፉ እዮም፣ ኣብኡ እውን የካይድዎ እዮም። ኣለዉ፣ ኣለዉ። ቢንያም ኣስመላሽ ዝበሃል እውን ነይሩ። እዚ ኸ? እወ፣ ቢንያም ኣስመላሽ፣ ሽምካ ዝዘከረ ዘኪርካዮ። ኣነ እውን ክርስዖ ዘይግብኣኒ እዩ፣ ምኽንያቱ እዚ ከተብሎ ስለ ጽናሕካ፣ ኣነ ኣዘኻኽር ከብለካ መሪጸ። ምዝካር፣ እወ፣ ከምኡ ኸኣ ኣይትሕመቕ። ቢንያም ካብቶም ሓያላት ስፕሪንተራት ዝነበረ ቮላቺስት ማለት እዩ። ንጉሰ ወልደስላሴ ከኣ ነይሩ፣ ካብ ዘከርካና፣ ብዙሕ ነገር እዮም ኣሕሊፎም ምስ የማነ ተኸስተ፣ ብታሪኽ ኢና ንሰምዖ። ከመይ እዚ? ብጋንታይ ጋንታኻ ክሳብ ባእሲ ዝበጽሕ፣ ቢንያም ህልኸኛ እዩ ነይሩ፣ ቢንያም ኣስመላሽ። ኣዝዩ ደይተንበርካኺ፣ ድገደደ ከኣ ንጉሰ ወልደስላሴ ከኣ ህልኸኛ ከምኡታት እዩ ነይሩ። ግን ህልኽ ግን ካብ ርስነት ስፖርት ተበገሰ እዩ። በቃ ካብኡ እዩ እቲ መበገሲኡ። የማነ ተኸስተ ከኣ ህልኸኛን ሓያልን እዩ። እዚኣቶም ቢንያም ኣስመላሽ፣ ኣብ ሃገረ እንግሊዝ ነይሩ፣ ሕጂ ኣብኡ ከይህሉ ምናልባሽ ብዙሕ ናይ ጥዕና ጸገም እውን ኣጓኒፍዎ ሕጂ ሰሚዐ ኣለኹ እምበር፣ ክሳብ ዝቕሩብ እዋን 2013 ወርልድ ቻምፒዮን ክንከይድ ከለና ንሃገራዊት ጋንታ ኤርትራ ቁሩብ ምድንጓያት ስለ ዝገበርና ኣብ ሱዳን ከም ሓላፊ ጋንታ ኮይኑ እውን ዝጠርነፈና ቢንያም ኣስመላሽ በዚ ኣጋጣሚ እዚ ከመስግኖ እደሊ። ካብቶም ኣዝዮም ሰዓብቲ ቅድድም ብሽክለታ ንኤርትራ፣ እዚ ዙር ኤርትራ ዝበሃል ነበረ ኣብ ናይ UCI ከይተመዝገበት ከሎ፣ ኩሎም እቶም ማሕበር ቅድድም ብሽክለታ ኩሎም፣ ሕጂ እንዳዘከርካኒ ትመጽእ ኣለኻ፣ ኩሎም በዓል ፍጹም ጊሎም፣ ቢንያም ኣስመላሽ፣ እዚኣቶም ተጠርኒፎም ኩሉ ክሳብ 3 4 ዓመት ነቲ ቱር ኤርትራ መዊሎሞ እዮም ብዋናጩን ብማልያታትን ማለት እዩ። ስለዚ በዚ ኣጋጣሚ እዚ ኸኣ ክምስገኑ ግብኦም። ሕግዝ ኣቢልካ ኣብ ጽቡቕ ኣርእስቲ ኣእቲኻኒ ማለት እዩ። ስለዚ ኣብቲ ዙር ኤርትራ ኣብ UCI ከይኣተወ ከሎ፣ ዙር ኤርትራ ኣብ ሃገራዊ ፌደሬሽን ናይ ውሽጢ ዓዲ ክግበር ከሎ፣ ዞባታት ክግበር ከሎ፣ ኩሉ ነቲ ሽልማታት ዝምውልዎ ዝነበሩ፣ እዞም ማሕበር ቅድድም ብሽክለታ ዝበሃሉ ኣብ ደገ ዝነብሩ ኤርትራውያን እዮም ማለት እዩ። ጽቡቕ ዝኽርታት እዩ ሙሴ ኣስሄል። ብተደጋጋሚ እውን ንጠቕሶ ኣለና የማነ ተኸስተ። የማነ ተኸስተ ሓንቲ መለለይት ነይራቶ፣ ገበል። ምናልባት ተጨባጢ ሓበሬታ ተሊካ፣ ካብ ምንታይ እያ እዛ ገበል ትብል ክሳይ ቀጺላ? ኣነ ከም ታሪኽ፣ ከም ዕላል ዝሰምዓ ሓደ እዋን ተሪፉስ ከርእየኩም እንድዩ እሞ ተምዘግዚጎ ከም ብገበል ከርክቦም እዩ ኢሉ ሓደ ቲፎዞ ምስ በለ፣ ናይ ብሓቂ፣ ናይ ብሓቂ ገበል ሰብ ዘዕለለኒ እዩ። እዚ ሕጂ ኣነ ብዙሕ ኣብቲ እዋን እዚስ ናይ ብሓቂ ከምዛ ድበልካስ ገበል እዩ ኢልዎ። ግን ኣብ ዓቕሚ እንድሕር መጺኻ፣ ንሕና እውን ኣብቲ ዘርከብናሉ ኣዝዩ ሓያል እዩ የማነ ተኸስተ። እቲ ገበል ዝበሃል ሳጓ ከምዛ ትብላ ዘለኻ ግን ኣነ ከም ዝሰማዕኽዋ ካብ ሰባት ማለት እዩ፣ ጭቡጥ ኣይኹን ግን ከምዚኣን ከምዚኣን እያ መበገሲኣ። ሰብ ነናቱ ክብል ይኽእል፣ ግን እታ ገበል ትበሃል ቋንቋ ብኸምኣ ወጺኣቶ ተኾይና ኣነ መርጽ። ምኽንያቱ ናይ ብሓቂ ገላጺት እያ። ከርእየኩም ድዩ ተምዘግዚጉ ከርክቦም ድዩ ከም ገበል እምበር ገበል ኢልዎ ኸኣ እሱ መሰርከቦም ማለት እዩ። ስለዚ እታ ተባሃልኳ ዕላል እያ። ካበይ ትብገስ? እወ፣ እዚኣ ትመስል። ጽቡቕ እዩ ሙሴ። 80ታት 90ታት እውን ንብል ስለ ዘለና፣ ኣብቲ ናይ 90ታት ጉዕዞ እውን ከይተዘከሩ ክሓልፉ ዘይብሎም ተጻወትቲ ነይሮም እዮም። እቶም ናይቶም ቀዳሞት ርስነትን ጸወታን ንጠቕሶ ኣለና። ድሓር እውን በዓል ሰናይ ጸጋይ መጺኦም እዮም። ብዙሓት በዓል ሃብተ ወልደ ስምኦን ዝበሃሉ፣ በዓል ምሕረተኣብ ክብረኣብ ራእሱ ዝበሃሉ፣ በዓል ኤፍሬም ዓዲ ጎምበሎ ዝበሃሉ እውን ተሰመይቲ ተጻወትቲ መጺኦም እዮም ድሕሪኡ። ነዚኦም ከ ብኸመይ ትጠቕሶም? እቲ ኣብ መንጎ እቶም ዓበይቲ ተጻወትትን ኣብ መንጎ እዞም ንሕና ዝነበርናዮን እዚኦም ቁሩብ እዮም መጺኦም ሽዑ። ጫፍ ማለት። እወ፣ ከም መላግቦ ድንድል እውን በቃ ከምኡ እዮም መጺኦም፣ ዓቕሚ ግን ነይርዎም እዩ። እወ። ምኽንያቱ እቲ መቐይሮታት ከምኡ እዩ። ኣብ ሽዑ ወርልድ ሻምፒዮን ክትከይድ ቅድም ኣብ በዓል የማነ ተኸስተ ዝነበረሉ እዋን ኬድካ ተተባሃልካ ሩስያ ኢኻ ትኸይድ። ካልእ የለን፣ ምስቲ ዝነበረ ስርዓት ናይ ደርግ ምትእስሳር ስለ ዝነበረ ናብ ሩስያ፣ ምዕራብ ጀርመን ገለመለ ገለ እንተደይ ኮይኑ ወርልድ ሻምፒዮን ክትጻወት ኢልካ ዘይሕሰብ እዩ ነይሩ። ምናልባሽ ካብቶም ዓበይቲ ዝነበሩ ኦሎምፒካውያን ተቐዳደምቲ ጥራሕ ንኦሎምፒክ ከይዶም ነይሮም። ካብ በዓል ጀጋንተ፣ በዓል ሰላም ቢሊ፣ የማነ ነጋሲ፣ በየነ ስምኦን እዚኣቶም ከዓ ንኦሎምፒክ ከይዶም ተደይ ኮይኖም፣ ከም ዓቕሚ መምዘኒታት ተገይሩ ሃገራዊት ጋንታ ኢትዮጵያ ናብ ወርልድ ሻምፒዮን ከም ተሳታፊት ሃገር ኮይና ክትከይድ ዘይሕሰብ እዩ ነይሩ። ምናልባሽ ኣብ ናይ ኣፍሪካን ሻምፒዮን ኮኾብ ዝተባህለሉ የማነ ተኸስተ ሽዑ ኬንያ ኣብ ዝተገብረሉ እዋን ማለት እዩ። እዚ እንተዘይኮይኑ፣ እቲ ዝረአ ዓወታት ብፍላይ ኣብ ራስ ገዝ ኮይና ናብ ኢትዮጵያ ኣብ ትኸደሉ እዋን ዝነበረ ማለት እዩ። ኣብቲ እዋንቲ እውን ኢትዮጵያ ሶሻሊስት ሃገር ስለ ዝነበረት ናብተን ሶሻሊስት ዝበሃላ ሃገራት ጥራሕ ትሰድድ ነይራ። በቃ፣ እቲ መርበባት እሱ እዩ ነይሩ። ብድሕሪኡ ናይዞም በዓል ራእሱ ሰናይ እንዲና ከነምጽእ፣ እቲ መላግቦታት ኣብ ሽዑ እዩ ዝመጽእ ማለት እዩ። ተወልደ ቫካሮ ሽዑ ኣብቲ እዋንቲ ኣብ ርሱን ስምዒት ኣብ ዝነበረሉ እዋን፣ ተቐዳደምቲ ሒዝካ ኬድካ ናብ ደገ ገለ መለታት እሱ እዩ ምትእትታው ዘምጽኦ። ግን ነይሩ ሽዑ በዓል ሃብተ ወልደ ስምኦን ኣብ ዝመጽሉ እዋን መርሃዊ የማነ ዝበሃል ነይሩ፣ ናትና ተቐዳዳማይ ነይሩ። ንመጀመርያ እዋን ሳልሳይ ኣብ ሻምፒዮን ኣፍሪቃ፣ ኣብ ቱር ኣፍሪቃ ሳልሳይ ወጺኡ ተባሂሉ። ቱር 2000 ገለን ማለት እዩ። ዓቢ ነገር እዩ። ምኽንያቱ ምስታፍ ደኣ እምበር፣ ዋላ ሓንቲ ውጽኢት ኣይነበረን ሽዑ። ካብ 2000ን፣ ከምኡታት እዩ። ኣብኡታትሲ ዋላ ሓንቲ፣ ከምቲ ዝድለ፣ ከምቲ ብዝሒ ተቐዳደምቲ ዝነበርዎ ገለ መለታት ኬድካ ተሳቲፍካ ትመጽእ። ሓደ ሓደ እዋን እውን መዳርግትና ዘይነበራ ጋንታታት ክስዕራና ዝጀመራሉ እዋናት ነይሩ። እቲ ጉድለት ናብ መን ይልጠፍ ብዘየገድስ። ዳሕራይ ግን ካብ እዞም ዝብለካ ዘለኹ ተቐዳደምቲ ቁሩብ መንቋሕቋሕታ እንዳረኣዩ መጺኦም፣ ከም በዓል ሃብተ ወልደ ስምኦን፣ ጎምቦሎ፣ እዚኣቶም ሽዑ ኣሚኮ ቦሎ ድያ ብገለ ትበሃል ነይራ፣ ናይ ሆላንድ ጋንታ ከም ፕሮፌሽናል ዝኸድሉ እዋናት ማለት እዩ። በዓል ራእሱ፣ በዓል ሰናይ፣ እዚኣቶም ነዚኦም ሕልፍ ኢሎም ከዓ በዓል ዳዊት ኢራብ ዝበሃሉ መጺኦም፣ ብዙሕ ኣይቀጸለን። ኣብ ሓደ ዓመት ብድሕሪኡ ምስ ከደ ብኡ ገይሩ ምሳና እዩ ከይዱ ናብ ዓዲ ጣልያን፣ ብኡ ገይሩ እሱ ካልኣይ ሻዕ ንትምህርቲ ኢሉ ምስ ከደ ኣይተመልሰን። ግን ኣብ ርስነት ናይ ጸወታ እንከሎ ዝጠፍአ ተጻዋታይ እሱ። እሱ እወ፣ ግን እወ፣ ውሳነ ናቱ እዩ እምበር፣ ሓደ ካብቶም ፕሮፌሽናት ኣለዉ ዝበሃሉ ምኾነ ነይሩ። ሕጂ፣ ምናልባሽ 10 ዓመት ካብታ ድተርፍ 10 ዓመት፣ ድሕሪ 10 ዓመት እዩ እንደገና ብሽክለታ ተመሊሱ ዳዊት ባሕሪ ማለት እዩ። ኣብቲ 10 ዓመት እንታይ መፍረየ ነይሩ? እዚታት ክትብል ትኽእል፣ ምኽንያቱ እሱ ሕጂ ክሳብ ኣብዚ እዋን እዚ ዝነበሩ ንሳቶም። ሕጂ ግን እዝን እዝን ክትብሎም ኣይትኽእልን ኢኻ። ብዙሓት ብድሕሪኡ መጺኦም፣ በዓል ፍረ ቃልሲ መጺኦም፣ በዓል ሜሮን፣ በዓል ገለ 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 ከምኡ እንዳበሉ፣ በዓል ዓወት ርእሶም፣ እቲ ግዜ እቲ ዝኽርታት ንውሕ ይብል ኮይኑ፣ እዚኣቶም ሽዑ ኣብ ኣሰልጣኒ ምስ ኮንኩ እዮም መጺኦም። ኣነ ከም ኣሰልጣኒ ኮይነ ምስ መጻኹ ናይ ጋንታ ኣዝመራ፣ ሃብተ ወልደ ስምኦን ምሳና ነይሩ፣ ወዲ ሱዳን ነይሩ፣ በዓል ተውለ ነይሮም፣ በዓል ወዲ ካሕሳይ ዝበሃሉ ነይሮም ተቐዳደምቲ። ከም ታሪኽሲ፣ ኣነ ካብ ብሽክለታ ውርድ ምስ በልኩስ፣ ኣብ ድኣትዎ ነገር የለን። ሬስ ነይርና ብሓንሳእ፣ ሳምሶም ሰሎሙን ኣስፔኮ ወሲዳቶ። ኣነ ከ እንታይ ይኹን? ምኽንያቱ ኣስፔኮ ኦኬ ኢሎም ብሕጊ ሓቲቶም፣ ሳምሶም ሰሎሙን ስለ ዝደለዩ ሳምሶም ተዋሂቦም። ብድሕሪኡ ናተይ ኣነ ሓሚመ ምስ ወረድኩ፣ ዳሕራይ እሞ 10 ይኹና ጋንታታት ተቐዳደምቲ ይብል ተወልደ። ኖ፣ ኣይንገብርን ኢና፣ ቴለ እዮም ሽዑ መቀናቐንቲ ኣይንገብርን ኢና ኢሎም ቴለ። ጸገም የለን። ጋንታ ኣዝመራ ኢሉ ካልኣይቲ ጋንታ መስሪቱ። ኣብታ ካልኣይቲ ጋንታ ሕጂ ከም ኣሰልጣኒ ንዓይ የእትወኒ። ኣብቲ እዋን ሽዑ ወዲ ሱዳን፣ ሱዚ፣ ተውለ፣ ሙሴ ተውለ ማለት እዩ። ኩሎም ሃብተ ወልደ ስምኦን፣ ስምኦን ካሕሳይ ወዲ ዘጎ፣ እዚኦም ከም ጋንታ ሽዑ ትቐውም ማለት እዩ። በዓል ሙሴ ጠላዕ ከበይ ነይሮም ሽዑ? በዓል ሙሴ ጠላዕ ኣብ ቴለ ነይሮም። ቴለ ከኣ ናቶም ከኣ ሳተላይት፣ ኤሪቴል ሳተላይት ትብል ከኣ ኣቑሞም ማለት እዩ። እሶም ከኣ ነናቶም ሓገዝ፣ ወልዱ በርሀ ነይሩ ምሳና። ሕጂ እቲ ምትእልላኽ እዩ ከምዚ ገይሩ ኣብ ላዕሊ ኣምጺዎ። ዳሕራይ ተጓጻጒጹ፣ ተጓጻጒጹ ብቁጠባ እውን ክከኣል ስለ ዘይከኣል ይጨፍለኻ፣ ደሓን ሓንቲ ጋንታ 10 ትኹን ተባሂሉ ሳተላይትን ቴለን ኣብ ሓደ ሚክስድ ኮይነን ጋንታ ኣዝመራ ከኣ ፈሪሳ ኣብሬቲ። ኣብሬቲ ኣነ ሽዑ ከም ካልኣይ ኣሰልጣኒ ትሕቲ ወዲ ነጋሽ ክሳብ ዝተወሰነ እዋን ከምኡ ኢልና ኸድና፣ ብድሕሪኡ መመንገድና መሪጽና ማለት እዩ። ኣዝዩ ሓያል ዝኽርታት እዩ ሙሴ ኣስሄል። እስኪ ሕጂ ኸ ካብዞም ዝጠቐስናዮም በዓል ራእሱ፣ ኤፍሬም ጎምበሎ፣ ሃብተ ወልደ ስምኦን ኣበይ ኣለዉ እዚኣቶም ሕጂ? ጎምበሎ ክቀዳደም ኢሉ ምስታ ማርኮ ፖሎ ምስ ከደ፣ ስዊዘርላንድ። ስዊዝ ምስ ከደ፣ ብድሕሪኡ ዋላ ሃብተ ወልደ ስምኦን፣ ወዲ ቀሺ እውን ነይሩ፣ መሲሉ ዝጠፍአ ናይ ወዲ ምስ 97 ኣብቲ ርሱን ሻምፒዮን ዝነበረሉ፣ ዮናስ ዘካርያስ ቀንዲ ካብ ዝሕግዞ ዝነበረ ወዲ ጋንትኡ፣ መድሚዳይ ንብሎ ነይርና ሳጉኡ፣ ዳሕራይ ናባና ኣትዩ ነይሩ። ካብታ ናትና ንደገ ምስ ከደ ምስ ወሰዶ ቫካሮ ብኣ ገይሩ ዝሃደሞ ንሱ ትስፉው ተቐዳዳማይ ነይሩ ማለት እዩ። በዓል ራእሱ ሰናይ ኣብ ኣፍሪቃ ኣሎ፣ ኣፍሪቃ ሃገራት ኣሎ። ራእሱ ግን ኣብዚ ኣሎ። ራእሱ ከም ኣሰልጣኒ ኣብ ሓደ ጋንታ እውን እቲናዮ ነይርና፣ ግን ምስ ስራሕ፣ ምስ ናቱ ናብራ ብዙሕ ኣይመረጾን። ዳርጋ ካብቲ ብሽክለታ ርሒቑ እዩ። የለን፣ ኣብ ስርሑ ናብ ናይ ግሊ ናብርኡ እውን እዩ ዘሎ። ከምኡ ኤቨን ዘካርያስ እውን የለን ሕጂ። ኣብ ግሊ ናብርኡን ኣብ ስርሑን። ሕጂ ብዙሓት ኣብዚ ውሽጢ ሃገር ኣሎ። ብዙሓት ተቐዳደምቲ ኣብቲ ሽዑ ዝነበሩ፣ ገሊኦም ተጠቂሞምላ እቲ ናይ ፕሮፌሽናል ውድድሮም ገይሮም ሆላንድ ምስ ከዱ፣ እቲ ዕድመ ኣርኪቡ፣ እቲ ዓቕሚ ምቅድዳም እውን ደረቱ ምስ ሓለፎ፣ ወሪዶም ኣብኡ ናብርኦምን ሓዳሮምን እንዳኣልይሉ ኩነታት እዩ ዘሎ ማለት እዩ። እቶም ኣብዚ ዘለዉ ኸዓ እዘን ድብለካ ዳዊት ኢራብ ግን ክሳብ ሕጂ ኣብ ናይ ፓራ ኦሎምፒክ ከም ናይ ስንኩላን ቅድድም ክልተ ግዜ ኦሎምፒክ ወሲዱ እዩ። ዳዊት ኢራብ ኣበይ ሃገር ኣሎ ሕጂ? ሆላንድ ዜግነት እውን ወሲዱ እዩ። ክሳብ ሕጂ እቀዳደም ኣሎ ዳዊት ማለት እዩ። ኣዝዩ ጽቡቕ ነገር። ሃብተ ከበይ ኣሎ ኢልካ? ሃብተ ሆላንድ ኣለዉ፣ ኩሎም ኣለዉ። እወ፣ ኣብኡ ኣለዉ። እንታይ ሰሚዐ ሓደ ሳሙኤል እውን ክትጠቕሶ ጸኒሕካ እንዲኻ። ሳሙኤል ወዲ ሱዳን ሓደ ካብቶም ተጠማትነት ንቐጻሊ ደሓን ዝኾነ ምዕባለ ከርኢ ትጽቢት ዝግበረሉ ዝነበረ ተጻዋታይ እዩ። ኣይቆጸሎን ደኣ እምበር ይበሃል። እንታይ ፍሉይ ነገር ነይርዎ ድዩ ወዲ ሱዳን? ወዲ ሱዳን ካብ መጀመሪኡ ናተይ እንዲ ነይሩ። ኣብ ሬስ ከሎ ካብ ሬስ ጋንታ ኣዝመራ ምስ መጻና ኣብ ቀዳማይ ዓመትና ኢና ሻምፒዮን ወሲድና። እሱ ኸኣ እዩ ወሲድዋ ማለት እዩ። ሕጂ እንታይ እዩ ነይሩ ምስዚ ሎሚ ዘሎ ኣፍልጦ ምዕረናዮ ነይርና። ኣብቲ እዋን እቲ ግን ኣይንፈልጦን ኢና። ናይ ሳሙኤል እንታይ ነይሩ፣ ክልተ ቀነ እንድሕር ዕረፍቲ ኣለዋ ኮይነን ሓንቲ ሰሙን እንድሕር ኣዕሪፍዋ ነብሱ ከም ስርዓት እዩ ድውስኽ። ንዕኡ ከተጥፍእ ጥራሕ ሕጂ ክንደይ ግዜ ይወሰደልካ። ኣብቲ ጋንታ ኣዝመራ ዝነበረሉ እዋን ሄት መጺኡ ጽቡቕ እዩ ነይሩ። ነዛ ሻምፒዮን ውስድ መሰበላ ኸኣ ቁሩብ ድግስ። ግን ካብ ሽዑ ሒዙ ሻምፒዮን ምስ ወሰደ ካብ 2008፣ ካብ 2006 ክሳብ 8 ኣዝዩ ጽቡቕ ብቕዓት ነይርዎ። ንሃገራዊት ጋንታ ወኪሉ እውን ኣብ ሞሮኮ ብዝተኻየደ ሻምፒዮን ኣፍሪቃ ሒዘዮ ከይደ ነይረ እየ ሽዑ። ብድሕሪኡ ግን እታ መገሻ ምስ ከደ ብኡ ምስ መጸ ዳርጋ ኣዋዲቕዎ ዓይነት ኣብ ናብርኡን ስርሑን ገለ ገለን ብኣ ብኣ እንዳኣተወት እንዳኣተወት ብሽክለታ ከኣ ቁሩብ እንድሕር ሕቖ ህብ ኣቢልካዮ ከኣ እታ መንገዲ ስሒቱ መንገዲ ናብርኡ ገይሩ ሕጂ ኣብዚ ዓዲ የለን፣ ንሱ እውን ኣብ ዓዲ እንግሊዝ ነብር። ነብር ኣሎ። ተኸታተልቲ AMN፣ እቲ ዕላልና ኣዝዩ ዓሚቑ ዝኽሪ 80ታት 90ታት ኣብ ቅድድም ብሽክለታ ዘተኮረ እዩ። ገና እውን ንቕጽል ኣለና። ኣብ ገለ ድሕሪ ገለ እዋናት ኣብቲ ዕምቆት ባሕሪ ናይ ቅድድም ብሽክለታ ናይ ሙሴ ኣስሄል እውን ክንመጾ ኢና ድሕሪ ገለ እዋን። ንሕጂ ግን እናጸማሞቕና ክንከይድ ምስ ግዜና እውን፣ ሙሴ ኣስሄል ካብ ቅድድም ብሽክለታ ምስ ወረደ ኣብ 99 እውን ከምዚ ትከታተልዎ ዘለኹም ኣብ ምስልጣን ዓለም ኣትዩ ዝተፈላለየ ጋንታታት ሒዙ ክሳብ ኣብ ሃገራዊት ጋንታ እውን ተመሪጹ ዝተፈላለየ ዓወታት ንኤርትራ ዘግዘማ ተጻዋታና እዩ እሞ፣ ብቐጥታ ናብኡ ኣቢለ፣ ከዕልለና እዩ። ኣብቲ ናይ ሙሴ ያሲኤል ኣብቲ ናይ ሃገራዊት ጋንታ ተመሪጽካ እውን ዘመዝገብካዮም ዓወታት እስከ እሱ እውን ክትጠቕሰልና። ጎኒ ጎኒ ናይቲ ዝኽሪ 80ታት 90ታት እንዲና ዘለና ኣብቲ ብሃገር ደረጃ ዘመዝገብካዮ ኣሰልጣኒ ኮይንካ እውን ንተኸታተልቲ AMN ክትገልጸሎም እስከ። እወ፣ ኣብ ሃገራዊት ጋንታ፣ ኣብ 2006 እየ ንፋልማይ ተመሪጸ። ምምራጽ እውን ክትብሎ ኣይትኽእልን ኢኻ። ማልያ ዘይብሉ ሓርጎጽጎጽ እዩ ነይሩ። ከምቲ ኣቐዲምና ኮፍ ኢልና ደዕለካ ዝነበርኩ፣ ኣነ ደይርስዓኒ ሽዑ ኣብቲ እዋን እቲ ነቲ ናይ ሃገራዊ ፌደሬሽን ፕረዚደንት ዝነበረ፣ ስለምንታይ ኣነ ዘይጽበ፣ ስለምንታይ ደኣ ደይምረጽ፣ እንታይ ጉድለት ተለኒ እውን ጉድለተይ ሓብረኒ ኢለ ነይረ። ንእስነት ነይሩ ሽዑ፣ ዋዒ ነይሩ። መዓልትኻ ተጸበ ኢሉኒ። ቀስ ኢልካ ዕበ፣ ከምኡ ዓይነት። ኣነ ብቅድድም ብሽክለታ ቀስ ኢለ ክዓቢ ይደልን እየ፣ ቀልጢፈ ክዓቢ ክእል እየ። መዓልትኻ ትጸበ ከኣስ መልሲ ኣይኮነትን። ደጉደልክዎ ንገርኒ ዶ ኢለ እምበር እንታይ ዶ ኢለ እየ። ብድሕሪኡ ነዊሕ ሓርጎጽጎጽ ይሓልፍ ማለት እዩ። ኣብ ክልተ ውሱናት ኣሰልጠንቲ ጥራሕ ኮይኑ እቲ ባላንስ፣ እቲ ሪዛልት ከኣ ደስ እዩ። ስለምንታይ ሊሚት ብክልተ ሰባት ጥራሕ ንኸይድ? እቶም ካልኦት ኣሰልጠንቲ ኣብዚ ውሽጢ ሃገር ኣበርክቶ ዝገብሩ ዘለዉ ስለምንታይ ደይንሰዶም? እዚ ምስ ተባህለ ኖ፣ ኣብዚ ከምዚ ተመክሮ ከይዱ እኮ እዩ ሰብ ድምኮር። ምስ ዳዳ ሕጂ ሙሴ ያሲኤል ኸይድ ኣብዚኣ። ፍጹም ኣይከይድን። እንታይ ኢኹም ዘብል ነይሩ ኣብቲ እዋን እቲ ኣነ ብዙሕ ኣይርዳእንን፣ ግን፣ መስሓሊኻ እዩ፣ መብልሒኻ እዩ። ብበል ኣይትበል መቸም እታ ሓላፍነት ተዋሂባትኒ። ኣብ ኬንያ ከይድና ኩለን እተን ዝነበራ መዳልያታት ሒዝናየን መጺና። ተዓዊትኩም መጺኹም? እወ፣ ኩለን። ብድሕሪኡ 2007 ኦል ኣፍሪካን ጌምስ ንመጀመርያ ማለት እዩ። ንመጀመርያ እዋን ሽዑ እውን እዚ ዓቢ ውድድር እዩ ኣይከይድን ኢሎም። እንታይ ኮይኑ ደይከይድ? ስለምንታይ ከምዚ ትብሉ ኣለኹም? መቸም እቲ ነገር ተወዓውዑ ኣብ ላዕሊ በጺሑ፣ ናብ ኮሚሽነር በጺሑ፣ ኮሚሽነር ከምዝን ከምዚ ተመክሮ ዝበሃል ነገር የለን። ደሓን መምዘኒ፣ ሽዑ እንታይ ተገይሩ? ታሪኽ ህይወቶም ናይ ኩሎም ጽሒፍኩም ኣምጽኡ እሞ ብኡ መንገዲ ክንመርጽ ኢና ተባሂሉ። ንዓይ ታሪኽ ህይወተይ ዝሓተተኒ ሰብ የለን። ሒዞም መጺኦም፣ ኮሚሽነር እዝን እዝን፣ ዋ። ክስቶ ክስቶ ከምዚ፣ ክስቶ ክስቶ ከምዚ ከምዚ፣ ሙሴ ያሲኤል ክንደይ ኣሰልጣኒ ኮይኑ፣ ሕጂ 2006። ሓደ ሽዑ ኢዱ ልዕል ኣቢሉ፣ ዋ፣ ኣብዚኣስ ጌጋ ኣላ። 2006 ዘይኮነስ 99 እዩ ኣሰልጣኒ ኮይኑ ሙሴ ታሪኽ። ኖ፣ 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 ምስ በለ ኮሚሽነር፣ ዋ፣ ከመይ ጌርካ ናይ ሰብ ታሪኽ ባዕሉ ነጊሩና እንዳበሉ ከለዉ፣ ቧ፣ ኣይመስለንን ይብል። መን ድዩ ጽሒፎ? ኖ፣ ኖ፣ ስኢልናዮ ብቴሌፎን ስብዓልና ኢና ጌርናሉ ኢሎም። ነቲ ናተይ ታሪኽ ህይወት። ናይ ታሪኽ ህይወት ናቱስ ከምዚ ከምዚ ኣብ ዝመጽእ እቲ ነገራት ማለት እዩ። ንዓይ ንዘይምምራጽ እዩ ኣብቲ እዋን እቲ። ብድሕሪኡ እንታይ ታሪኽ ከምዝን ከምዝን። ንኤርትራ መን ዝያዳ ዓወት ኣምጺኡላ ክሳብ ኣብዚኣ ኣነ ዘለኹዋ ካብ 2000? ክስቶ ጌሹ ከምዚ ገይሩ፣ ከምዚ ሙሴ ያሲኤል ትማሊ ከይዱ ከምዝን ከምዝን ኣምጺኡ ነዛ ሃገራዊት ጋንታ ከኣ ንሱ እዩ ሒዝዋ ዝኸይድ ይበሃል። ኦል ኣፍሪካን ጌምስ ከቢድ እዩ። ንመጀመርያ እዋን እቲ ዝፋን ካብ ደቡብ ኣፍሪቃ ንምንጥለሉ እዋን ማለት እዩ። ኣብኣ ከድና ከኣ ሻምፒዮን ኣፍሪቃ መዋእላ ኤርትራ ሻምፒዮን ኣፍሪቃ ኮይና ኣይትፈልጥን እያ። ኦል ኣፍሪካን ጌምስ ክብለካ እየ። ዘርእሰናይ ከማን ምሳና ከይዱ ኣትሌቲክስ ዝሰዓረሉ ማለት እዩ። ኣብታ እዋን እቲኣ ሻዓ ከድና ኩለን እተን ዓወታት ሒዝናየን መጺና ስዒርና። ንስኻ መሪሕካያ ዝኸድካ ሃገራዊት ዓቢ ዓወት እዩ ሽዑ። ንስኻ ኢኻ መሪሕካያ ከድካ? እወ፣ እወ። ኣብቲ እዋን እቲ ደይርስዖ ሽዑ ዶክተር ዓዛም ዝበሃል ነይሩ ፕረዚደንት ናይ ካክ። ሓያል ተቐዳዳማይ ኔርካ ማለት ሓያል ኣሰልጣኒ ትኸውን ማለት ኣይኮነን። ኤርትራ ሕጂ ሰብ ረኺባ ኢልዎ። እዛ ዝብለካ ርእይዎ እዩ። ኣብ ጸሊም ኣፍሪቃዊ ኣትዩ ይፈልጥን እዩ እቲ ዓወት ብጀካ ሳውዝ ኣፍሪቃ። ከምኡ እናበለ መጺኡ እቲ ናይ ምስልጣን 2011 ኣብ ደቂ ኣንስትዮ፣ ብድሕሪኡ 2010 ቀዋሚ ኣሰልጣኒ ምስ ኮንኩ ሻምፒዮን ኣፍሪቃ ቱራት ኣልጀርያ፣ 2013 ሻምፒዮን ኣፍሪቃ፣ ብድሕሪኡ ኸኣ ኣሰልጣኒ ኣህጉር ኣፍሪቃ ንፋልማይ ኮይንካ? እወ፣ ሃገራዊት ጋንታ ኣፍሪቃ ሒዘ ኸኣ ናብ እዚ ሕጂ ስልጣን ናይ ሃገራዊ ፌደሬሽን ዘይኮነ ናይ ካክ ምርጫ ተገይሩ እሱ እዩ ዝኸይድ ተባሂሉ እየ ተመሪፀ ከይደ ካብ ኣፍሪቃ ሒዘያ ከይደ ማለት። ኣብቲ ሽዑ ዓመተ ምህረት ከዓ ዝበለፀ ኣፍሪቃዊ ኣሳር ኣዋርድ ሽልማት ሽዑ እየ ተሸሊመ። ክሳብ ሕጂ ከምኡ ተሸለመ ዘሎ ኣይመስለንን ኣብ ሃገርና። ግን ክመፁ ከዓ ደስ ብውልቂ ሰልጣን ዲኻ ተሸሊምካ ብደረጃ ጋንታ? ፕራይቬት። ፕራይቬትሊ። ንሃገራዊት ጋንቱ ኣብ ከምዝን ከምዝን ዓወታት ዘዐወተ ብሉፅ ኣፍሪቃዊ ኣሰልጣኒ ኣዋርድ ንመጀመርያ እዋን ናይ ኣፍሪቃ ማለት እዩ። ስለዚ እዚ መስልቲ ናይ ታሪክ ነዊሕ እዩ። ኢን ዲቴይል ኣምፂኻ ክትሪኦ ከለኻ እቲ ተቐዳደምናዮን ዘምፃናዮን እቲ ዓቢ ነገር ንዓይ ዘሐጉሰኒ ግን እንታይ እዩ? ተላኢኸ እንታይ ኣፍርየ ጥራይ እዩ። ዝገርም ፍጻሜ እዩ ሙሴ ኣስኤል። እሞ ቅድሚ ናብ መዛዘሚ ናብ ምጥቕላል ምእታውና ሓንቲ ሕቶ ክሓተካ እየ። ከም ሞዴል ትቆፅሮም ሰባት ከም ሞዴለይ ክስቶ ወይ ኣዚኻ ተድንቆ ኣብ ቅድድም ብሽክለታ ህይወት ወይ ተድንቆም እውን ብዙሓት ተኮይኖም በዓል መን ክትጠቕሰልና ትኽእል? ብዘይ ሕብእብእ ማለት እዩ። ኣብ ቅድድም ብሽክለታ ብፍላይ ኣብ ታሪክ ኣነ ሒዘዮም ኣብ ዝኸደሎም ዝነበርኩ እዋናት ነቲ ሃገራዊት ጋንታ ልዕሊ ዝኾነ ሰብ ኣበርክቶ ዝገበረላ ኣሎ ተልካኒ ብኣይ ብመንገደይ ተስፎም ዕቑባ ማርያም ሕጂ ኣብ ኢማራት ጦብላሕታ ዝበኒ ዘይኮነ ባህሎ ድገብር ዝበልካዮ ካልኦት ኣይኮኑን ማለት ኣይኮነን። ኩሎም ነናቶም ተራ ኣለዎም። ግን ዝያዳ ኣብቲ ኣነ ዝነበርክዎ ከም ሃገራዊ ኣሰልጣኒ እቲ ዝምስጠንን እቲ ዝበልክዎ ዝገብር ዝነበረ ዝያዳ ካብቲ ሃገራዊት ጋንታ ኣበርክቶ ዝነበረ ዝያዳ ተሰለፈ ተስፎም እዩ። ልዕሊ ዝኾነ ነገር እሱ ሰራ። ኣብ ናይ ምስልጣን ሞዴል ግን ኣነ ናይ ነፍሰይ ጥራይ ድወስድ፣ ናይ ነፍሰይ ናይ መፅሓፍ ጥራይ ትወስድ። እዋ። ኣብቲ ተፃዋታይ ከለኻ ኣብዚ ኣልዒልና ዘለና ነጥብታት ኣብቲ 80ታት 90ታት ከ ከም ሞዴል ትቆፅሮም ወይ ክትድንቆም ተፃወትቲ ዝነበሩ ተቐዳደምቲ ዝነበሩ? ንመን ኣምፂኻ እሞ ንመን ክትገድፍ? ገለ ካብኡ። እዚ ክትብል ኣይትኽእልን። ዋላ ኣብቲ ብዙሓት እዮም ነይሮም፣ ብዙሓት። ዋላ ኣብዚ ሕጂ እዋን ከ ሆቴልካኒ ኩሎም ካብ ነንሕድሕድ እዮም ዝባለፁ። ናይ ተስፎም ዘምፃኸልካ ከዓ ነዊሕ እዋን ምሳይ ተጓዒዙ እዩ። እቶም ካልኦት ምሳይ ፀንሑ ፕሮፌሽናል ኮይኖም ይኸዱ። ተስፎም ግን ነዊሕ ዓመታት ካብ 2008 10 ኣትሒዙ ንነዊሕ ዓመታት ምሳይ ስለ ተቐዳደመ እምበር ኩሎም በዓል ናትናኤል ብርሃነ፣ መራዊ ቅዱስ፣ መኽሰብ ደበሳይ፣ ዳንኤል ተኽለሃይማኖት ኩሎም ኮታ ኩሎም ነናቶም ስምብራት ኣለዎ ኣብ ምዕባለ ቅድድም ብሽክለታ ኤርትራ። ግን ጦብላሕታ ዋላ እቲ ኩሉ ግዜ ዝዝከረካ ተልካ ግን ቀጻሊ ብናተይ ጉዕዞ ዝነበረ ስለ ዝኾነ ዳ እምበር ኣብ ዓቕሚ መፂኻ ነዛ ሃገር እዚኣ ኩሎም ኣበርኪቶምላ። ስለዚ ኣብዚ እዛ ንመን ጦብላሕታ ንኹሎም ኢልና ተሓለፍና ተዓሽወ። እሞ ጽቡቕ እዩ ሙሴ ኣስኤል። ኩሉ ግዜ ዝኸበርኩም ተኸታተልቲ ኤምኤን፣ ካብ 30ታት ዕድመ ንላዕሊ ዘሎ ብፍላይ መንእሰይና፣ ሙሴ ኣስኤል ኣብ ዝኽርታቱ ከም ዘሎ እምነትና እዩ። ናብ ምጥቕላል ገጽና ምስ እንኸይድ ድማ ንሙሴ ኣስኤል እውን ብዝኽርታት ኢና ክንሓቶ። ሙሴ ኣስኤል ናባኻ ይምለስ ኣለኹ። 80ታት 90ታት ዝነበረ ጉዕዞ ናይ ቅድድም ብሽክለታ ኣብ ሃገርና ኢና ጠቒስና ንዕልል ዘለና። ምስ ፍሉይ ዝኽርታት ብምትእሳር እውን ብዙሕ ጠቒስና ኣለና። ኣብ መዛዘሚ ምዘን ክልተ ዓመታት እዚኣተን ኣብ 80ታት 90ታት ዝነበረ ፍሉይ ዝኽርታት ብምዝካርን ብኣጠቓላሊ ሓበሬታ ንተኸታተልትና ብምሃብን ብኸመይ ኢኻ ንሎም ክሰናበተና? ኣብ ቀጻሊ ብስፍሕ ዝበሉ እውን ድሕሪ ገለ ዋርሕ ሒዝናካ ክንመጽእ ኢና ምስ ተኸታተልትና። ሕጂ ግን ኣብተን ፍሉያት ዓንኬላ ስለ ነዕልል ዘለና 80ታት 90ታት እንታይ ብምልባው ወይ እንታይ ዝኽርታት ብምቕማጥ ኢኻ ንተኸታተልቲ EMN ትሰናበቶም ሙሴ ኣስኤል? እቲ ሓደ እቲ ከምዚ ጌርካ ዮናስ ምምጻእኻ ዋላ ንዓይ ከማን ዳርጋ ሓፂራ እምበር ብዙሕ ነገራት ክንብል ምኽኣልና። መኣከብና፣ እቲ ሓንጎል ምተመልሰ፣ ዲያሪና ምርኣና ነርና፣ ገለ፣ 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 ገለ። እዚ ግን ኣነ ሕጂ፣ እወ፣ ሕጂ ኣነ ሒዘ ጀሚረ ኣለኹ፣ ካልኦት ኣለዉ ከምኡ። እንድሕር ፈሊጥካዮ ጸኒሕካ ክትምለስ ትኽእል ኢኻ። ዘሕዝን ኣሎ፣ ዘስሕቕ ኣሎ፣ ዘጻውት ኣሎ፣ ብዙሕ ነገር እዩ ዘለዎ ኣብቲ ቅድድም ብሽክለታ። ስለዚ፣ እቶም ናይ 80ታት ኣንጺፎምልና እዮም። ኦልሬዲ የለውን መብዛሕትኦም ኣብዚ ዓዲ። ዋላ እውን ኣብቲ ጽፍሒ እውን የለውን። ሓደ ሓደ ሰባት ተደይ ኮይኖም እቶም ሽዑ ዝነበሩ ከም በዓል ሃብተኣብ ሰሎሙን ትኩስ ገለ ገለ ኣለዉ። በዓል ንጉሰ ወፂኦም ኣለዉ እምበር ኣብዚ ዓዲ ነይሮም። እቶም ብድሕሪኦም ዝነበሩ እውን ውሑዳት እዮም ዘለዉ ሕጂ። ንሕና ዘርከብናሎም ማለት እዩ። ይውሓድ ይንኣስ ናይ ዓመት ናይ 2 ዓመት ገለ ምፍልላይ ክህሉ ይኽእል። እቶም ኣለዉ ዝበሃሉ ዝሰርሑ ዘለዉ ኣብዚ ውሱናት ሰባት ማለት እዩ። እቶም ዘለና ማለት እዩ። ስለዚ ብሕጂ ግን እቶም ተፃወቲ ከም ቀደም ኔርካ ኣብዚ ዓዲ የለኻን ሎሚ። ንሪኦ ኣለና እቲ ብቕዓት ዘለዎም ፕሮፌሽናል ይኸዱ ኣለዉ። እቶም ብቕዓት ዘይብሎም ከዓ መንገዶም ኣልዮም ከዓ ኣብ ስርሓቶም ዝኣትዉ ኣለዉ። እቲ ምትኽኻእ ናይ ዓበይቲ ብቐዳማይ ኣብ ቁሩብ እዋናት ነይሩና ኣብ ሓደ ናይ ወርክሾፕ ትምህርቲ ናይ ብሓቂ ንፉዓት ኣሰልጠንቲ ኣለዉ ኣብዚ ዓዲ። ክትክኡ ዝኽእሉ ማለት እዩ። ክሕዙ ዝኽእሉ ማለት እዩ። እቲ ተርፎም እቲ ታሪኽ እዩ። ምኽንያቱ ሓፂር ታሪኽ ናይ በዓል ራእሲ ናይ በዓል ሰናይ እዩ እቲ ታሪኽ ናቶም። ከምዚ ናትና ግን ነቲ ዝሓለፈ ወለዶ እውን ኣርኪብና ኣሎ ንሕና። እቶም ናይ ዓበይቲ ዝነበሩ ማለት እዞም ዝበልኩ ኣብ ታሪኽ ብድሕሪኡ ዝነበሩ ከምዚ ጌርካዮ ዘለኻ ብሬንዎሽ እንዳተገበረ ኣብ ደገ እንድሕር ብፍላይ ከምዚ ትብሎ ዘለኻ ኣብ ደገ ደለዉ ማዕረ ክንደይ ከባራብሮም ምዃኑ ብዙሕ ኣይኮነን። ግን ነዞም ዝጠቐስኩም ኩሎም እዞም ሰባት እዚኦም ክርእይዎ እዮም። ብፅቡቕ ክለዓሉ ከለዉ እቲ ታሪኾም ንዖም ማዕረ ክንደይ ይመልሶም። እንድሕር ግዜ ረኺብኩም እውን እዞም ኣብ ደገ ደለዉ ጠቓቒስናዮም ዘለና ንዕኦም ርኽብ ኣቢልኩም ብቴሌፎን ድዩ ገለ ይእትው ተተብልዎም ምተራጎዶ እሞ እንዳተወራረስና ምኸድና ነርና። ፅቡቕ እዩ ሴሲል። እሞ ዛዚምና እንዲና ፀኒሕና ግን ክልተ ነጥቢ ኣዘኻኺርከና። ኣብ ጉዕዞ ቅድድም ብሽክለታ ህይወትካ ካብ ዘሕዘነኻ ፍጻሜታት ካብ ዘሐጉሱኻ ፍጻሜታትን በን ጠቒስካ ምስ ተኸታተልቲ AMN ክንሰናበት ንሎሚ። ንዓይ እታ ካብ እምሮይ ዘይትሕከኽ እዛ ዝበልኩኻ ናይ ካልኣይ ዲቪዥን ኣብ ሕንጻጽ ወዲቐ ተሰዓርኩላ እዚኣ ንዘንቲ እለት ካብ ሓንጎለይ ዘይትሕከኸ። እታ ልዕሊ ዝኾነ ነገር ኣብ ህይወተይ ተሐጉሰኒ ኸዓ ብሉጽ ኣፍሪቃዊ ኣሰልጣኒ ተሸለምኩላ ማለት እዩ። ቀሊል ነገር ኣይኮነን። ናይ ኣህጉር ኣፍሪቃ ኣሰልጣኒ ተባሂልካ ክትከይድ ቀሊል ነገር ኣይኮነን። ኣብ ታሪኽ ህይወተይ ብዙሕ ዓወታት እኳ እንተሎ ልዕሊኣ ግን ክብሪ የብለይ። ምኽንያቱ ብድሕሪኡ ኣብ ዝገሽክሉ እዋን ዝረኸብክዎ ክብሪ ባዕለይ ስለ ዝፈልጦ ማለት እዩ። ስለዚ እዘን ክልተ ኣጋጣሚታት እዚአን በብናተን ኣለዋ ማለት እዩ። በቲ እታ ተሕዝን እያ፣ በቲ እያ ኸዓ እታ ተሐጉሰኒ ማለት እዩ። እዚአን ነናተን ፍጻሜታት ሰኒደን ዝሓለፋ እየን ማለት እዩ። ኣብ ናጽነት ስለ ንነብር ዘለና ልክዕ ዕለተ ናጽነት ከ ኣበይ ኮንካ ተበሲርካያ? ናይ ሎሚ መወዳእታ እያ እዚኣ ሕጂ። እታ ቦታን ሰዓታን ኣበይ ነርካ ሽዑ? ሽዑ ኣብ ትምህርቲ ኺዱ ተባሂልና ትምህርቲ ወፂና። ንእሽተይ ነይረ ሽዑ፣ ኣማኑኤል እየ ድመሃር ነይረ። ልክዕ ኣምሓሩ እዮም መፂኦምና። ሓንጊርና ስዒምና ሽዑ ደይርስዕ ኣነ ቆልዓ እየ ሓንጊሮሞ ኣነ ኸዓ ነጢረ ስዒምና ተጋዳላይ መሲልና። ነቲ ኣምሓራይ ስዒምካ? እወ፣ መፂኦም ብረት ካውሪ ተብሎስ ኣንታ ንመን ዲና ክንስዕም ፀኒሕና? ኣማጫወት ነይረ ደይርስዓኒ ቆልዓ ሽዑ ሕውስ ውሱ ነይሩ። ዳሕራይ ሓዊሶም እዮም። ኣይገደፍናሉን፣ ሰዓዒምናዮ ገለ በለ። ወይ ሓወይ። ኣብኣ ነይራ። ብድሕሪኡ ከም ሰብና ንከተማ ከድና ሳልስቲ ራብዕቲ፣ ሽዑ ገዛኻ ድእቶ ኣይነበረን ኣብቲ እዋንቲ። ፈቐዶ ደገ ኢና ንሃልል። ከምዛ ዝበልካዮ ግን ኣብታ መጀመርያ ካብ ገዛና ምስ ወፃና ትኽ ኢልና ንማይ ጥምቀት ባሕቲ መስከረም ብድሕሪት ኣብኡ ኢና ብእንዳ ቆርቆስ ድመፁ እዩ። ተጋደልቲ መፂና ሓቒፍና ዝሰዓምናዮም ዝበልኳ ሽዑ እዩ። ልክዕ ግንቦት 24 ፍርቂ መዓልቲ ኣብ ድሕሪ ባሕቲ መስከረም ኣለና። ጽቡቕ ዝኽርታት እዩ። ሙሴ ኣስሄል፣ ብስም ኩሎም ተኸታተልቲ AMN ኣዝና ኢና ነመስግነካ። ኣብ ዝኽሪ 80ታት 90ታት ዝነበረ ኣብ ጉዕዞ ቅድድም ብሽክለታ ህይወት ብተናጸል ወሲድና ከተዕልለና ብጽናሕካ ደጊምና ደጋጊምና ብስም ኩሎም ተኸታተልቲ AMN ነመስግነካ። ዝኸበርኩምን ዝኸበርክንን ተኸታተልቲ AMN፣ ኣብዚ ክልተ ዓንኬላት ብምትኳር ኣብ 80ታት 90ታት ዝነበረ ጉዕዞ ናይ ቅድድም ብሽክለታ ኤርትራ ኣተኪርና ምስ ተቐዳዳማይ ናይ ሕጂ ኣሰልጣኒ ሙሴ ኣስሄል ከነካይዶ ዝጸናሕና ዕላል በዚ ዛዚምና ኣለና። ኣብ ድሕሪ ገለ እዋን እዋናት ድማ ኣብቲ ካልእ ስፍሕ ዝበለ ገጻት ናይ ህይወቱ ከነዕልል ኢና። ንሎሚ ግን በዚ ዛዚምና ኣለና። ምሳኻትኩም ዝጸናሕና ኣዳላውን ኣቕራብን እዚ መደብ ዮናስ ኣብርሃም ግርኣልፋ፣ ምስ ሰኣልተይ ፊት ንፊተይ ዘሎ ሰሎሙን ደበሳይ፣ ብየማነይ ወገን ዘሎ ሰኣላይ ድማ ሚካኤል ህዝቅያስ ኢና። ክሳብ ዝመጽእ እዋን ብኻልእ ጋሻ ንራኸብ። ኣብ ዘዘለናዮ ሰላም ሰፎነ ቅነ። ተኸታተልቲ AMN ኣዚና ኢና ነፍቅረኩም። ብሩኽ ቅነ።